ክህልዎ እዩ ማለት እዩ። ኣምላኽ መስገን። ስለዚ ንወንጌል ንበሩ፣ ወንጌል ከዓ ግበሩ። ኣምላኽ መስገን። ኣሜን። ጎይታ ይባርኩም። ሎም መዓልቲ ከዓኒ ብቓል ዘገልግለና ሓውና ኣገልጋሊ ሳሚ እዩ። Are you ready? ዌልካም ሳሚ ሓወይ። እንኳዕ ናብ ቤት ኣምላኽ ብደሓን ሰላም መጻኹም። ዳዊት ሓደ ግዜ ከምዚ ኢሉ፣ "ናብ ቤት እግዚኣብሔር ንኺድ" ምስ በሉኒ ተሓጎስኩ። ስለምንታይ ይኾን ይኸውን? ቤት ኣምላኽ ሓጎስ ይበል። ኣሜን። እስኪ ክንጽሊ ኢና። እግዚኣብሔር ይመስገን። እቶም ብድሕሪት ዘለኹም ቅርብ ቅርብ ተትብሉ ደስ ምበለኒ። ሰብ ስለ ዘየለ፣ እቶም ብድሕሪት ዘለኹም ቅርብ ቅርብ ተትብሉ ደስ ምበለኒ። ቅርብ ቅርብ በሉ። እስከ ንኣምላኽ ኣመስግንዎ፣ ተመስገን በሉ ንእግዚኣብሔር። እስከ ልብኹም እናኸፈትኩም እግዚኣብሔር ሎማዓንቲ ሓድሽ ነገር ኣለካ በሎ። ቃል እግዚኣብሔር ክዛረብ ከሎ እንታይ ይብለና? ኣብ ትሕቲ እግሪ ይቕመጡ፣ ካብ ኣፍኻ ሕጊ ይቕበሉ ኢልና። ኣምላኽ መስገን። ቃል ህይወት ይብለና። እዚ ቃል ኣምላኽ ሎማዓንቲ ቃል ህይወት ክንሰምዕ መጺና ኣለና። ኣምላኽ መስገን። ጎይታ ብርግጽ ዝዛረብ ኣምላኽ እዩ። ተዛረበኒ ኢልኩም ኣይትጸልዩ። ሕጂ ከምዚ ኢልኩም ጸልዩ። ክዛረብ ከለኻ ሰምዓካ ኣዛነይ ክፈቶ፣ ምስትውዓለይ ክፈቶ ኢልኩም ጸልዩ። ምስትውዓለይ ክፈቶ በሎ ንእግዚኣብሔር። ክርድኣካ፣ ከስተውዕሎ እግዚኣብሔር ቅዱስ። ክርድኣኒ እግዚኣብሔር ቅዱስ ምስትውዓለይ ክፈቶ እናልኩም ጸልዩ። ጸልዩ ሓንሳእ፣ ኩሉ ሰብ ይጸሊ። ሊካ ሩሃ ማግላና ሸክል ኢልሃለ ሩሃ ማግላና ሸክል ሃራማና ማሴል ይሄ ንግሃና መስብሬ ነገለሎስ። እንዴ ላህሮ ባህል ሩሃ ማግላናስ እንዴ ላህ ንግሃና ሽሌ ንግሃና ግላሃናስ እንዴ ላህ ንግሃና ሽሌ ንግሃና ማስ። ጸልዩ ቅዱሳን ኣጆኹም። Yes, Lord. ስምካ ንጽውዕ ኣለና። ኣብ ማእኸልና ስምካ ይኽበር። መንፈስ ቅዱስ ኣብ ማእኸልና ብሓይሊ ግዛእ፣ ተመላለስ በሎ። ንገሮ፣ ዓድሞ ንመንፈስ ቅዱስ። ንሱ ናይ ክብሪ መንፈስ እዩ። ኣምላኽ መስገን። ንሱ ናይ ክብሪ መንፈስ እዩ። ናይ ለውጢ መንፈስ እዩ። ናይ ምጽናዕ መንፈስ እዩ። ኣብ ቤት እግዚኣብሔር ከም ዝኣተኻ ይምለስን እዩ፣ ነውሪ እዩ። ብዙሕ ተውሒትካ መጺኻ ክትከውን ትኽእል ኢኻ። ሎማዓንቲ ግን እግዚኣብሔር ሶሉሽን ኣለዎ፣ መፍትሒ ኣለዎ። ቃሉ ክስበኽ ከሎ፣ ስሙ ክጽዋዕ ከሎ እግዚኣብሔር ቅዱስ ተኣምር ይኸውን እዩ፣ ሓይሊ ይኸውን እዩ። ጸውዕዎ ስሙ። ሊካራማ ላሃ ነግላና ማሴክ ሌላሃና ማሴ ሌለለለለሎስ። ጸልዩ ጆም ቅዱሳን። ኢየሱስ በሎ፣ ጸውዕዎ። ኢየሱስ በሎ፣ ኢየሱስ በሎ፣ ጸውዕዎ። ድምፂ ኣለዎ እሱ፣ ይሰምዕ እዩ። ኣምላኽ መስገን። ድምፅኹም ኣስምዕዎ ንእግዚኣብሔር። ኣቲ ሓፍቲ ኣብ ቃውራ ዘለኽ ተንስኢ፣ እንታይ ግበር ኢሉ ድምፂ ክስምዐኒ። ኢየሱስ ዝብል ድምፂ ስምዕዎ። ዝምልስ ኣምላኽ እዩ። ጸውዓኒ ክምልሰልካ፣ ዘይትፈልጦ ሓድሽን ስውር ነገር፣ ዓብ ነገር ክነግረካ ዝበል እግዚኣብሔር። ሊናሃናማስ፣ ጸውዕዎ፣ ጸውዕዎ፣ ጸውዕዎ ቅዱሳን። ጸልዩ፣ ጸልዩ፣ ጸልዩ። ሊላ ኣብርሃም ኣግላሃናማ ሃላ ኣብርሃም ኣግላና ሸኤል ሄላ ሊናና ሃላ ኣብርሃም ሃላባሴ። ጸውዕዎ፣ ጸውዕዎ፣ ጸውዕዎ ንእግዚኣብሔር። የሱስ በልዎ። መንፈስ ቅዱስ ማእኸልና ተመላለስ። ክብርኻ ይገለጽ፣ ሓይልኻ ይኾን፣ ቀንበር ይሰበር፣ ጸልመት ይወቓዕ፣ እሳት ይንደድ በሎ። ሎማዓንቲ እሳት ይኹን በሎ። ጸልዩ። ማና ሃላ ርሃባ ሃላ ርሃባ ሃላ ርሃባ ባሴ። እንዲል ሃራ ሃባ ግላሃና ማስ ሊህና ሃላ ለለሎስ። እንዲል ሃራ ማማስ። ጸልዩ፣ ጸልዩ ጆም። የስ፣ ጸውዕዎ። ስሙ ጸውዕዎ። እግዚኣብሔር መስገን። ስም እግዚኣብሔር ጽኑዕ ግንቢ ይብለና ቃል ኣምላኽ። ጻድቕ ናብኡ ጎዩ ይገብር ይዕቆብ። እዚ መዕቆቢና ዝኾነ ስም ጸውዑ ሕጂ። ጸውዕዎ፣ ጸውዕዎ፣ ጸውዕዎ። ሊላ ርሃማ ላ ርሃማ ግላሃና ሸኢላ ሂላሃና ማሴ ክል ሂላ ለለሎስ። ኦ ርሃማ ላ ርሃማ ግላሃና ሸኢላ ለለሃና ማና ሴክል ሂላ ሃላ ባሃና ጋሃና ሞሴ። የስ፣ ጸውዕዎ ቅዱሳን። የስ፣ ጸውዕዎ፣ ጸውዕዎ። መንፈስ ቅዱስ ጸውዕዎ፣ ዓድሞ፣ ልብኹም ክፈትሉ። እግዚኣብሔር ሓድሽ ነገር ይኹን በሎ። ማማሴ እንዴ ለሄላ ሃላ ቦሴ። ካብ መዓር ይጥዕም ይምቅር ኣብ ኣፈይ፣ ስምካ መጸዋዕኹ ይሕደስ እዩ ሓይለይ። ካብ መዓር በሉ፣ ካብ መዓር ይምቅር ኣብ ኣፈይ፣ ስምካ መጸዋዕኹ ይሕደስ እዩ ሓይለይ። ሰቲ ዝረወየሉ ምንጪ ዓይኒ ማይ። እወ ስለዚ፣ ስለዚ ደጋጊመ ዝብለካይ። ጽኑዕ ግንቢ ኢኻ በልዎ እስከ። ጽኑዕ ግንቢ ኢኻ መልህቕ ናይ ህይወተይ። ስለዚ ወ፣ ስለዚ ደጋጊመ ዝብለካ የሱሰይ። መዓስ መዓት ኢኹም ጽውዕዎ? ኦ ኩሉ ግዜ። እባርኾ ብሓደ ድምፂ። እባርኾ ንስምካ። እንደገና፣ እንደገና። ኦ ኩሉ ግዜ። እስከ ባርኾ በሎ። እባርኾ ንስምካ። እንደገና። ኦ ኩሉ ግዜ። እባርኾ እንደገና፣ እባርኾ ንስምካ ኦ ኩሉ ግዜ። እንታይ፣ እንታይ፣ እንታይ? እባርኾ። እስኪ ሓይለይ ኢኻ በሎ። ሓይለይ እዩ። ንዓኻ እንታይ እዩ ስምዚ? ንዓይ ህይወተይ፣ እወ ክብረይ፣ ክብረይ እዩ። ስልማት ዝኾነ ሰብ ይጸውዓዮ። እንደገና ሓይለይ፣ ሓይለይ። ንዓኻ እንታይ እዩ? ንዓይ እወ ክብረይ፣ ክብረይ እዩ ስምካ። ስልማተይ። ብሓደ ድምፂ ንዓኻ፣ ንዓኻየ፣ ንዓኻየ። እንደገና፣ እንደገና፣ ንዓኻየ፣ ንዓኻየ። እንታይ እንዳረኣኻ? ዕቤትካ እናርኢኹ፣ ሓይልኻ፣ ሓይልኻ እናርኢኹ፣ ስልጣንካ ወነ፣ ስልጣንካ እናርኢኹ፣ ዕቤትካ፣ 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 ዕቤትካ እናርኢኹ፣ ሓይልኻ በሎ፣ ሓይልኻ እና ምሕረትካ እንደገና፣ ምሕረትካ እናርኢኹ፣ ልዕሊ ኩሉ ኣስማት ኣዝዩ ክብ። ኣበይ ናበይ እዩ? ኣብ ሰማይ። እንታይ ዝኾነ? በይኑ። ልዕሊ ኩሉ እንደገና፣ ልዕሊ ኩሉ ኣዝዩ ክብ ዝበለ። ኣበይ ናበይ? ኣብ ሰማይ። እንታይ ዝበለ? በይኑ ህዋ መለኮታዊ ስም፣ መለኮታዊ ስም ዝገዝእ ኣብ ኩሉ። እንታይ እንታይ ኣለዎ ቅዱሳን? ሓይሊ ምልኪ ኣለዎ። እንደገና መለኮታዊ ስም፣ መለኮታዊ ስም ዝገዝእ እንታይ እንታይ ኣለዎ? ሓይሊ ምልኪ ኣለዎ። ኦ፣ ኩሉ ግዜ እባርኾ ንስምካ። በሎ፣ በሎ። ኦ፣ ኩሉ ግዜ። እንታይ፣ እንታይ? እባርኾ ንስምካ። እንደገና ዋ። ኦ፣ ኩሉ ግዜ እባርኾ ንስምካ። ኦ፣ ኩሉ ግዜ እባርኾ በሎ እስከ። እባርኾ። ናይ መወዳእታ ሓይለይ፣ ሓይለይ እዩ። ንዓኻ እንታይ እዩ? ንዓይ እወ ክብረይ፣ ክብረይ እዩ። ስልማት ዝኾነ ሰብ ይዘምሮ። እንደገና ሓይለይ፣ ሓይለይ እዩ። ንዓኻ እንታይ? ንዓይ እወ ክብረይ፣ ክብረይ እዩ። ኣሜን። ሃሌሉያ፣ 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 ሃሌሉያ። ኣሜን። ጎይታ ብሽመይ ይጽሊ። ኣብ ማእኸልና ብርሃንካ ይግዛእ። መንፈስካ ብሓይሊ ይግዛእ። ጸልማት ዓንዲ ሕቑ ይሰበር። መናፍስቲ እኩያት ይገንሖ። እሳት እግዚኣብሔር ይብልዓዮም። ማእኸልና ብርሃን ይኹን። ኣብ ጉባኤና ብርሃን ይኹን። ጸልማት ዘበለ ይወቓዕ። ሓሳብካ ይገለጽ። ምኽርኻ ይገለጽ። እስከ ብሓደ ድምፂ ሃሌሉያ በሉ። እንደገና ናይ መወዳእታ። ኣሜን። እስከ ንኣምላኽ ክብሪ ሃብዎ። ኣምላኽ ይመስገን። ይግብኦ እዩ ጎይታና። እስከ ይግባእካ ይበልዎ። ኣምልኾ ይግባእካ ይበልዎ። ስግደት ይግባእካ ይበልዎ። ኣምላኽ ይመስገን። ክብሪ ንኣምላኽ ይኹን። ሚሊ ኮንግራ፣ ሓደሽቲ መዘምራን ይፈሪ ኣለዉ። መዘምራን ጎይታ ባርኸኩም። እስከ ጎይታ ባርኸኩም በልዎም። እንደገና ድገምዎም። እንደገና ዓው ኢልኩም። እንደገና ዓው ኢልኩም። እንደገና ጎይታ ይባርኽኩም። ዘመንኩም እግዚኣብሔር የገልግል። ዘመንኩም ዕድሜኹም እግዚኣብሔር ይኹን። ንስኹም ንእግዚኣብሔር ከተገልግሉ ከለኹም ኣምላኽ ከኣ የገልግልኩም። መላእኽቱ የገልግልኩም። ንስኹም ብሩኻት ኢኹም። ዘመንኩም ብሩኽ እዩ። ዕድሜኹም ብሩኽ እዩ። ህይወትኩም ብሩኽ እዩ። ኣምላኽ ይመስገን። ሕጉሳት ዲኹም? እስከ ሎሚ መዓልቲ እግዚኣብሔር ክዛረበኒ ኢሉ ዝመጽእ ሰብ ኣሎ? ርግጸኛታት ኢኹም ሓቀይ? ብርግጽ ከኣ ኣምላኽ ክዛረብ እዩ። ብርግጽ እግዚኣብሔር ዝዛረብ ኣምላኽ እዩ። ኣሜን። ኣብ ቤት ኣምላኽ ብዝተፈላለየ ምኽንያት መጺኻ ትኸውን ትኽእል ኢኻ። ከምዚ ዝመጻኻዮ ምምላስ ግን ነውሪ እዩ። እስከ ነውሪ ይበሉ። ነውሪ ይበሉ እንደገና። እግዚኣብሔር እንታይ ኣለዎ? ቃል ኣለዎ። ሓቀይ? ቃል ኣምላኽ እንታይ ይብለና? ቃሉ ልኢኹ ካብ ጉድጓዶም እንታይ ገበሮም? ስለዚ ሎሚ መዓልቲ ምንጋፍ ክኾነልካ እዩ። ሎሚ ምውፃእ ክኾነልካ እዩ። ሓሳብ እግዚኣብሔር ክግሃደልካ እዩ። ምኽሪ ኣምላኽ ኣብ ልዕሌኻ ክፍጸም እዩ። ከም ዝኣተኻዮ ኣይትምለስን ኢኻ። ከም ዝኣተኽዮ ኣይትምለስን ኢኺ። እግዚኣብሔር ኣብ ዝፋኑ ኣሎ። ሃሌሉያ! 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 ኣምላኽና እሙን እዩ። ኣሜን። ኦኬ፣ እንተ ደኣ ኣስተውዒልኩም ኮንኩም ተደጋጋሚ ኣምላኽ እንታይ እዩ ዝብለና ዘሎ ኣብቲ ሓድሽ ዓመት፣ ምስጋር ክኸውን ይኽእል። ተደጋጋሚ ንሓደ ወርሒ ዝኣክል፣ ኣርባዕተ ሰንበት ዝኣክል ምምላስ፣ ምምላስ ዝብል ትምህርቲ ንምሃር ነርና። ኣብ ዝሓለፈ ጾም ጸሎትን ድማ ብዛዕባ ጥቕሚ ጾም ጸሎትን ኣብኡ ክንምለስ ከም ዝግብኣና፣ ኣብ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ክንኣቱ ከም ዝግብኣና ተዛሪብና ነርና። ድሕሪ እቲ መርዓ ፓስተር ኣብ ማቴዎስ 5 ዘሎ ሓሳብ፣ ካብ 13 ዘሎ፣ ቅድሚኡ ኣነ ሰቢኸ ነይረ፣ እቲ ልዕሊኡ ዘሎ ሓሳብ ድሕሪ ከዓ ደጊምዎ ነይሩ። ሎሚ እውን ካልእ ስብከት ክሰብኽ ሓሲበ፣ ግን ኣብ ውሽጠይ ክሰምዖ ስለ ዘለኒ፣ ቃል ኣምላክ ኩሉ ግዜ ሓድሽ ስለ ዝኾነ፣ ሕጂ እውን ማቴዎስ ምዕራፍ 5 13 እየ ቃል ኣምላክ ሸር ክገብር። ናይ ሎሚ መዓልቲ ኣርእስቲ ትምህርተይ እንታይ ኢለ ኣለኹ? ጨው ምድርን ብርሃን ዓለምን ኢና። ጨው ምድርን ብርሃን ዓለምን። እስከ ኣነ በሉ። ጨው ምድሪ እየ። ኣነ በሉ። ብርሃን ዓለም እየ። ኣሜን። ግን ዝኣመንኩም ይመስል፣ ነቲ ቃልሲ ኣይኣመንኩምን ገሊኹም። ትጠራጠሩ ኣለኹም። እስከ ኣነ በሉ። ብርሃን ዓለም እየ። ኣነ በሉ። ጨው ምድሪ እየ። እዚ ድማ በሉ ናተይ መንነት እዩ። ኣሜን። ናትና መንነት እዩ እዚ። ኦኬ፣ ማቴዎስ ምዕራፍ 5 ንኺድ እሞ ከነንብቦ ኢና እቲ ቃል፣ ሽዑ ካብኡ ክንብገስ ኢና። ማቴዎስ ምዕራፍ 5 ካብ 13። ሻም ማርቆስ ምዕራፍ 9፣ 49፣ 50 ከተንብበለ ኢኻ። ፓስተር ሉቃስ 14። ጆ፣ ጎይታ ይባርኽካ። Bless you. ሒዝኩሞ ኩልኹም? ማቴዎስ ኣነ ከንብቦ እየ ባዕለይ። ድሕሪ ሻም ክትቅጽል ኢኻ፣ ድሕሪ ፓስተር ክትቅጽል ኢኻ። ቃል ኣምላክ ክዛረበና ከሎ እንታይ ይብለና? ንስኹም ጨው ምድሪ ኢኹም፣ ጨው መቐረቱ እንተኸደ ብምንታይ ይምቅር? ብሰብ ክርገጽ ንግዳም ምድርባይ እንተዘይኮይኑ እምበር ዝጠቕሞ የብሉን። ንስኹም ብርሃን ዓለም ኢኹም። ኣብ ከረን ዘላ ከተማ ክትከወል ኣይከኣላን እዩ። መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቀወመ ቀንዴል ክሰቕልዎ እምበር ኣብ ትሕቲ ከፈር ከንብርዎ ኣየብርሁን እዮም። ከምኡ ኸኣ ነቲ ጽቡቕ ግብርኹም ርእዮም ኣብ ሰማያት ዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ እስከ ይብራህ በሉ። ብርሃነይ በሉ። ኣብ ቅድሚ ሰብ ክበርህ እዩ። እሺ፣ ቀጽል ሻም። ማርቆስ ወንጌል ምዕራፍ 9 ካብ ጥቕሲ 47፣ 48 ብሓንሳእ ኣሎ። ዓይንኻ እንተ ኣስሓተትካ እውን ኣንቁራ፣ ክልተ ዓይኒ ኣልዩካ ናብቲ ሓሰኽኦም ኣብ ዘይመውት ሓዊ እውን ዘይጠፍእ ናብ ሓዊ ገሃነም ካብ ትድርበስ ነቋር ኮንካ ናብ መንግስቲ ኣምላኽ ምእታው ይሕሸካ። ነፍሲ ወከፍ ብሓዊ ይምቅር እዩ እሞ፣ ኩሉ መስዋእቲ ድማ ብጨው እዩ ዝምቅር። ጨው ጽቡቕ እዩ። እቲ ጨው መቐረቱ እንተኸደኸ ብምንታይ ተመቅርዎ? ኣብ ነፍስኹም ጨው ይሃልኹም፣ ንሓድሕድኩምን ብሰላም ንበሩ። እታ ኣብ ነፍስኹም ጨው ይሃልኹም ምስ በለ፣ ንሓድሕድኩም ብሰላም ንበሩ ዝብል ቃል ኣስተውዕሉላ። እሺ፣ ቀጽል ፓስተር። ሉቃስ 14፣ 34። ሕራይ፣ ብሽም የሱስ ከንበ። ጨው ጽቡቕ እዩ፣ እቲ ጨው መቐረቱ እንተኸደኸ ብምንታይ ይምቅር? ንወጻኢ ይጉሕፎ እምበር ንምድሪ ኾነ ንምድኳዕ ኮነ ኣይጠቅምን እዩ። እትሰምዕ እዝኒ ዘላቶ ይስማዕ። ኣሜን። ኣምላኽ መስገን። ዕላማ ናይዚ ትምህርቲ ወይ ድማ ናይ ስብከት እንታይ እዩ ተኢልና፣ እቲ ቀዳማይ ዝግባእ ጣዕሚ ትህብ ኣለኻ ድዩ የለኻን ነብስና ንምርማር እዩ። ጨው ምድሪ ኢኻ እናተባሃልካ መፂፅ ክትከውን ስለ ዝከኣል፣ ጨው ምድሪ ኢኻ እናተባሃልካ ዕረ ክትከውን ስለ ዝከኣል፣ ብርሃን ኢኻ እናተባሃልካ ከዓ ፀልማት ክትማ ስለ ዝከኣል፣ እቲ ዝግባእ ጣዕሚ ኣብ ህይወትካ ይፍልፍል ኣሎ ዶ ወይ ትህብ ኣለኻ ዶ ንምግንዛብ እቲ ቀዳማይ ዕላማ። እቲ ካልኣይ ዕላማ ከዓ ብርሃን ከም ዝግባእ ይበርህ ኣሎ ዶ ንምፍላጥ ወይ ድማ ንምስትውዓል እዩ። እዚ ትምህርቲ እዚ ማቴዎስ ምዕራፍ 5፣ ምዕራፍ 6፣ ምዕራፍ 7 ሰለስተ እዩ። ሰለስተ ምዕራፍ ናይ ከረን ስብከት ተባሂሉ ይፍለጥ። ጎይታ የሱስ ክርስቶስ ኣብ ምዕራፍ 5 ፍቕዲ 1 እንተ ሪኢኹም ጎይታ እንታይ ኢሉ ሲ፣ ብዙሕ ህዝቢ ምስ ረኣየ ይብለና ሓቀይ፣ ናብ ከረን ደየበ። ሽዑ እንታይ ኢሉ? ኣፉ ከፊቱ ድማ ከምዚ እናበለ ክምህር ጀሚሩ። ኣብኡ ብዙሕ ነገር ጠቒሱ ኣሎ። ኣብ ዝሓለፈ ገሊፅናዮ ነርና፣ ፓስተር እውን ኣብ ዝሓለፈ ፅቡቅ ገይሩ ገሊፁ ኣሎ። ልክዕ ምዕራፍ 8 ፍቕዲ 1 እንተ ሪኢኹሞ ከዓ ካብ ከረን ክወርድ ከሎ ብለና። ሕጂ ኣብ ከረን ምስ ደየበ፣ ኣብ ከረን ዝደየበሉ ምክንያት እንታይ እዩ እንተኢልና ንክምህር እዩ። ስለዚ ማቴዎስ 5፣ 6፣ 7 እንታይ ተባሂሉ ይፍለጥ? ናይ ከረን ስብከት ጎይታ የሱስ ክርስቶስ ባዕሉ ዝበለ እዩ። ጎይታ የሱስ ክርስቶስ ቀንዲ ዕላማ ኣብዚ ምድሪ ክመጽእ ከሎ፣ ቀንዲ መምጽኢ ዕላማ ኣብ መስቀል ክውዕል እኳ እንተኾነ፣ ስለ ሓጢኣትና፣ ሓጢኣት ኩሉ ዓለም ክወስድ ወይ ድማ ከርሕቕ፣ ኣብቲ ናይ መወዳእታ ናቱ ጎል እኳ መስቀል እንተኾነ፣ ኣብዚ ምድሪ ከሎ ክመላለስ ከሎ ግን ኩሉ ግዜ መጽሓፍ ቅዱስ ብፍላይ ኣብተን ወንጌላት እንተ ተጠንቂቕኩም ኣጽኒዕኩም፣ ናይ ጎይታ ኣገልግሎቱ ሰለስተ ነገር እየን ነይረን። እቲ ናይ መወዳእታ ዕላማ ናይ ጎይታ እንታይ እዩ ነይሩ ተኢልኩም፣ ንመስቀል እዩ ነይሩ። ቅድማ ክሳዕ ናብኡ ምኻዱ ግና ኣብ ህይወቱ ኣብዚ ምድሪ እዚ ብፍላይ ድማ ኣብተን 3 ዓመትን ፈረቓን ክመላለስ ከሎ ጎይታ ሰለስተ ዓበይቲ ነገራት ይገብር ነይሩ። ቀዳማይ እንታይ ይገብር ነይሩ ኢልኩም? ትምህርቲ ይምህር ነይሩ። ንሰብ ሰብ ዝገብሮ እንታይ መሲልኩም? ትምህርቲ እዩ። ጠዋይ ትምህርቲ ሓንሳ እንታይ ብዙሕ እዋን ብዛዕባ ተዛሪበ ኣለኹ። ሓሰውቲ ነቢያት ገለ መለ ምሽ ሓቀይ ትንቢት ሰሚዕካዮ እኮ ተረዲኻ እንተ ደኣ ክኸውን ይኽእል ዘይክኸውን ይኽእል እዩ። እቲ ዝኸፍአ ግን ናይ ሓሰት ትንቢት እዩ፣ ናይ ሓሰት ትምህርቲ እዩ። ባሶሪ መጽሓፍ ቅዱስ እንተ ደኣ ኣብ ቀዳማይ ጴጥሮስ ተሪኢኹም፣ ካልኣይ ጴጥሮስ እንተ ደኣ ሪኢኹም እንታይ ኢሉ ኣሎ? ከምቲ ኣብቲ ማእኸል ህዝቢ ድማ ሓሰውቲ ነቢያት ነበሩ፣ ኣብ ማእኸል እዚ ሕጂ ድማ እንታይ ኢሉ? ሓሰውቲ መምሃራን። ስለዚ ጎይታ ፎካስ ገይሩ ዝዓየሉ ዝነበረ ነጥቢ እንታይ ተልኩም? ንትምህርቲ ይምህር ነይሩ ማለት እዩ። ኣምላኽ መስገን። ስለዚ እንታይ ክብል ደልየ? ኩሉ ግዜ ትምህርቲ ክበሃል ከሎ ኣተንሽን ሂብና ኩሉ እንትና ሓሳብና ሰብሰብ ኣቢልና ወይ ንትምህርቲ ግዜ ክንህቦ ስለ ዘለኹ እየ። ካልኣይ ናይ ጎይታ ስራሕ ወይ ናይ ጎይታ ኣገልግሎት እንታይ ነይሩ ተኢልኩምኒ? ስብከት ይሰብኽ ነይሩ። እዚ ሕጂ በየሎ መሲልኩም? ኣብ ማቴዎስ ምዕራፍ 4 ኣብቲ መወዳእታ 23 ኣሎ። ካብ ገሊላን ፈቐዶ ዓድታትን እናዞረ ድማ ኢሉ እናመሃረ እናሰበኸ ንዘሎ ሕማም ድማ ንዘሎ ድናሰ እናሓወየ ይብል ነይሩ። ደሰይም ሓሳብ ድማ ማቴዎስ ምዕራፍ 9 35 ከ ኣለና ማለት እዩ። ኣብ ኩሉ ዓድታት እናዘረ ኢሉ እናመሃረን እናሰበኸን ንዘሎ ሕማም ድማ እናሓወየ ይብለና። ሓቀይ? ግብረ ሃዋርያት ምዕራፍ 10 እንታይ ይብለና? 38 ማለት ብዛዕባ የሱስ ክርስቶስ በዓል ናዝሬት ትፈልጡ ኢኹም። እቲ ኣምላኽ እንታይ ዝገበሮ? ዝቐብኦ። ብሓይሊ መንፈስ ቅዱስ እንታይ ዝገበሮ? ዝቐብኦ። ኣምላኽ ምስኡ ስለ ዝነበረ ኢሉ ሓቀይ? ንዘሎ እናዘረሲ ንዘሎ እንታይ ዝገበረ? ጽቡቕ ዝገበረ። እናሓወየ ኣጋንንቲ ኸኣ እናውፀ። ስለዚ ናይ ጎይታ ዕዮ እንታይ ነይሩ? ትምህርቲ፣ ስብከት፣ ፈውሲ፣ ኣጋንንቲ ምውፃእ። ስለዚ እዚ ጎይታ እዚ ሎሚ እውን ኣይተቐየረን። ማእኸልና ከምኡ ክኸውን ኣለዎ። ወንጌል ኩሉ ግዜ ብሓይሊ ብኽብጥር ኣይኮነን። ጳውሎስ ሓደ ግዜ ከምዚ ኢሉ፣ እቲ ማእለያ ዘይብሉ ሓይሊ ኣምላኽ ሲ ኣባና ኣብ ኣቕሓ ምድሪ እንታይ ኣሎ? እግዚኣብሔር ኣቐሚጡ ኣሎ። ጎይታ ድማ ከምዚ ኢሉ ሓደ ግዜ፣ መንግስቲ ኣምላኽ ብሓይሊ ትደፍእ ኣላ። ሓቀይ? ሓይላት ድማ እስከ በሉ፣ እስከ ኣእዳውኩም ኣልዕሉ እሞ ኣነ በሉ፣ ሓያለ። ኣሜን። እዚ ናትና ኣይደንቲቲ ቅዱሳን፣ ትዕቢት ኣይኮነን፣ ትምክሕቲ ኣይኮነን፣ ከምኡ ኢና። መንግስቲ ኣምላኽ ብሓይሊ ትደፍእ ኣላ፣ ሓያላት ድማ እንታይ ይገብሩ ኣለዉ? ይድርፉ ኣለዉ። ስለዚ ቫይለንት ክትከውን ኣለካ ኣብ መንፈሳዊ ዓለም። ኣብቲ መንፈሳዊ ዓለም ቫይለንት ክትከውን ኣለካ። ኣብ ጸሎት ቫይለንት፣ ኣብ ቃል ኣምላኽ ቫይለንት ተዘይኮይኑ ምስክንክን ኢልካን ተቐባጢርካን ዝውፃእ ውፅእ የለን። ብፍላይ ኣብ ዘበን እዚ ኣይኮንኒ፣ ኣይኮንኒ። ስለዚ ትማልን ሎምን ህያው ዝኾነ ጎይታ እንዳመሃርና እናሰበኽና ንዘሎ ሕማም እንዳሓወና ወንጌል ብኸምኡ ዝዕየ፣ ወንጌል ብኸምኡ ዝዕየ። ትምህርቲ ጽቡቕ እዩ፣ ስብከት ጽቡቕ እዩ፣ ፈውሲ ተኣምር ድማ ክኸውን ኣሎ። ኣምላኽ መስገን። ከምኡ ክኸውን እንተኾይኑ ግና እቲ ልብና ግን ኩሉ ግዜ ሰላም ክኸውን ኣለዎ። ከምዚ ፓሲቭ ክርስትና ክንጸልኦ ኣለና። ኣብ ቤት ኣምላኽ 3 ዓመት፣ 4 ዓመት፣ 5 ዓመት፣ 6 ዓመት እንዳጸናሕና ምስ ብኸናሲ ቅንኣትና ክንዲ ዝውስኽ፣ ጽምኣትና ክንዲ ዝውስኽ፣ ሓይልና ክንዲ ዝውስኽ ሲ ከምዚ ንለምዶ ንእግዚኣብሔር። ከምዚ ቀደም እንታይ እዩ ዝበሃል? ዓሻ ወዲ ቀሺሲ እንታይ ኣምላኽ ኣባሓጎ ዝመስሎ ዝበሃል። ኣባሓጎ መስሎ ከምዚ ኣቦ ንጎንጎ ቸርች ከይዱ ስለ ዝዓጠነሲ ኣምላኽ ኣይልመድን እዩ። ኣሜን። እግዚኣብሔር እንታይ ይግበርኒ? ኣይልመድን እዩ። ስለዚ ሽዑ ኣብቲ ምዕራፍ 5 ብዙሕ ምስ ተዛረበሲ ኣብ 13 እንታይ ኢልዎም? 5:13 ንስኻትኩም ጨው ምድሪ ኢኹም ኢሎም። ንስኻትኩም እንታይ ኢኹም? እስከ ኣነ በሉ። ጨው ምድሪ እየ። ኣሜን። ንሕና እንታይ ኢና? ጨው ምድሪ ኢና። ካልእ እንታይ ኢሉ? ንስኻትኩም ኢሎም ሽዑ ብርሃን ዓለም ኢኹም ኢሎም። ረእዩ። ምናልባሽ ገለገለ ሰባት እዚ ደኣ እሞ እኮ ንሃዋርያት እዩ ዝብሉ ሰባት ኣይሰኣኑን እዮም። ዋላ ብኢንተርነት ሰምዑ እዚ እኮ ንሃዋርያት እዩ። ጎይታ ከምኡ ከም ዝፈይጡ ስታይ ሓደ ግዜ ሲ እዚ ንዓኹም ዝብሎ ዘሎ ኢሎም ንኹሉ። ጳውሎስ ከማ እንታይ ኢሎ? እዚ ንዓኹም ዝብሎ ዘሎ ሓደ ሓደ ግዜ እንታይ ኢሎም ኢልኩም? እንተ ደኣ ብርትዕ ዝበለ ጥቕሲ ረኺብና ደቂ ኣንስትዮ ክሽፍና ኣለወን ንብል ድሓን ንኣብነት። እዚ እኮ ንሰብ ቆሮንጦስ እዩ። እስኪ ንዓይ ይበሉ። ሓደ ሓደ እዚ ኸታይ ንብል? ኣብ ብሉይ ኪዳን እንተ ደኣ ኮይኑ እዚ እኮ ንደቂ እስራኤል እዩ ንብሎ። ኖ፣ ኣብ መጽሓፍ ቅዱስ ተጻሒፉ ዘሎ ንዓና እዩ፣ ንዓኻ እዩ፣ ንዓይ እዩ። ሕጂ ንስኻትኩም ጨው ምድሪ ኢኹም ክብለና ከሎ ጎይታ ስለ ዝበልና ከምኡ ኢና። እስኪ ኣነ በሉ ጨው ምድሪ እየ። ኣሜን። ኣነ በሉ እንደገና ጨው ምድሪ እየ። ኣሜን። እዚ ክርዳእና ዘለኹ ንሕና ጨው ምድሪ ኢና። ንሕና እንታይ ኢና? ጨው ምድሪ ኢና። ጨው መቸም ኣምላኽ ዝኾነ ነገር ክፈጥር ከሎ ብዕላማ እዩ ዝፈጥር። ሓቀይ እግዚኣብሔር ተጋጊ ይፈልጥኒ እዩ። እግዚኣብሔር ንሳህለ ናብዛ ዓዲ ከምፅእ ከሎስ ኣጋጣሚ ዝበሃል የብሉን። እግዚኣብሔር ንዊንታ ናብዛ ምምፃእስ ኣጋጣሚ ዝበሃል የብሉን። ናኦም ናብዛ ዓዲ ክትመፅእ ከለኻስ ኣጋጣሚ ዝበሃል ኣይኮነን። ልዋም ክትመፅእ ከለኻ ኣጋጣሚ ዝበሃል ኣይኮነን። ኣምላኽና ናይ ዕላማ ኣምላኽ እዩ። ብስር ናብዚ ክትመፅእ ከለኻ ኣጋጣሚ ዝበሃል የለን። ምስ ደስቲኒ ክኾን ኢኺ ክትኾን ዘለኺ። ርእዩ። ስለዚ ኣምላኽ ድማ ንጨው ክፈጥሮ ከሎ ብዕላማ እዩ ፈጢርዎ። ጨው ኩሉ ግዜ እንታይ እዩ ዝገብር ተኢልኩም? ንክልተ ነገር ዝገብር ጨው። ክልተ ነገር፣ ናይ ጨው ስራሕ ክልተ ነገር እዩ። ቀዳማይ እንታይ ይገብር መሲልኩም? ጣዕሚ ይህብ። እታ ካልኣይ ከዓ እንታይ ዝገብር? ኮራፕት ከይከውን፣ ንኸይበላሾ ዝዕቅብ። ድሓረይ ክምለስ እየ እሱ። ሕጂ ረእዩ፣ ንስኻትኩም ጨው ምድሪ ኢኹም ክብለና ከሎ ጎይታ፣ እዛ ብኽፋት ተታሒዛ ዘላ ዓለም፣ እዛ ብተንኮል ብዓመፅ ብኽፋት ተበላሽያ ዘላ ዓለም ሲ መቐረት ትህብዋ፣ ጣዕሚ ትህብዋ፣ ተስፋ ትህብዋ፣ ክብሪ ትህብዋ፣ ሓይሊ ትህብዋስ ንስኻትኩም ኢኹም። ኢማጂን ኣብ ዓለም ክርስትያናት ተዘይህልው እንታይ ምኾነ ነይሩ? ኢማጂን ኣብ ዓለም ሻም ተዘይህሉ ነይሩ እንታይ ምኾነ ነይሩ? ኣመን ተዘይህሉ ነይሩ እንታይ ምኾነ ነይሩ? ስለዚ ጎይታ እንታይ ኢሉ? ንስኻትኩም እንታይ ኢኹም? ኢዮብ ነዚ ምስ ተረድኦ እንታይ ኢሉ መሲልኩም? ኢዮብ ምዕራፍ 6:6 ኣሎ። ነቲ ጣዕሚ ዘይብሉ ብልዕስ ኢሉ፣ ነቲ ጨው ዘይብሉስ መን ይበልዖ ኢሉ። እስከ ነንብባ ኢዮብ ምዕራፍ 6:6። ኢዮብ 6:6። ሻማ ኣንብበለይ። ኢዮብ 6:6። እቲ መቐረት ዘይብሉ ብልዕኸ ብዘይ ጨው መን ይበልዖ? ማይ እንቋቑሖስ እንታይ ጣዕሚ ኣለዎ? እቲ መቐረት ዘይብሉ መግቢ ብዘይ ጨው ማይ እንቋቑሖ። ሕጂ ዓለም በዘይ ብኣኻ መቐረት የብላን። ምንም ምንም የብላን። ከምኡ ኢና ንሕና። ሽግር እንታይ መሲልኩም? ሽግር ኣይደንቲቲ ናትና ኣይተረድኣናን። ክንርኢ ኢና። ጨው ክቦ ዝግብኦ ጣዕሚ፣ ክቦ ዝግብኦ መቐረት፣ ክሕልዎ ዝግብኦ ነገር ፌል እንተገይርና ኮንሲኩዌንስ እንታይ ድሓደ ክንርኢ ኢና። ግን ራእዩ እግዚኣብሔር እንታይ ይብለና ዘሎ ንዓና? ጎይታ ክርስቶስ ኢሉ ንስኻትኩም ጨው ምድሪ ኢኹም። እስኪ ኣእዳውኩም ሓፍ ኣብሉ። ዓው ኢልኩም ኣነ በሉ። ጨው ምድሪ እየ። ዓለም በሉ። ብዘይ ብኣይ ትምሽምሽ። ያ፣ ከምኡ ኢና። ብዘይ ብኣና ትምሽምሽ። ገለ ገሌኻትኩም ስትራግል ትገብሩ ኣለኹም። ከመይ ኢሉ ይኸውን? ጆኻ ደሓን ክርድኣካ እዩ። ቀስ ኢሉ ክኣትወካ እዩ። ክኣትወካ እዩ ጆኻ። ልብኻ ጥራይ ክፈት። ሕጂ ራእዩ። ሓደ ሓደ ግዜ ዝገርመኒ ቃል ኣሎ። ዝገርመኒ ቃል እንታይ ኢሉ? ክላ እዞም ዓለማውያን ካባና ይሕሹ ይብሉ ሓደ ገለ ሰባት። What do you mean? ጨው ዘለዎን ጨው ዘይብሉን ሓደ እዩ? ብርሃንን ጸልማትን ሓደ እዩ? ቃል ኣምላኽ እንታይ ይብለና ንዓና? ብርሃን ዓለም ኢኹም። ክለን ኣብ ካልእ ንስኻትኩም ብርሃን ኢኹም። ጆ ብርሃን ኢኻ። ስለዚ ጸልማትን ብርሃን ከመይ ኢሎም ሓደ ኾኑ? ከመይ ኢሎም ንኣምላኽ ዘይፈልጡ ሰባት ካብ ኣመንቲ ይሕሹ? ከመይ ኢሎም? How? How? What do you mean? እሞ ኣመንቲ ተባሂልና እቲ ክንኮኖ ዝግባኣና ዘይኮይንና ፌል ተጌርና ምናልባሽ ወይ ድማ እቶም ከምኦም ዝብሎም ዘለና ሰባት ኣይደሓኑን። ተዃሉ እዮም ኣብ ማእኸልና ግን ኣባጊዕ ኮይኖም ይመላለሱ ማለት እዩ። ንኣምላኽ ዝፈልጥን ናይ ኣምላኽ ዘይፈልጥን ጨው ምድርን ጨው ዘይኮነን ብርሃንን ጸልማትን እንታይ ይርክብ ዘለዎ? ሓደ ሓደ ግዜ ግላ እዞም ዓለማውያን ካብ ንሓሽኹ ኣይሕሹን እዮም። ኣትሊስት ንሕና ክርስቶስ ኣለና። ያ እንተ ተጋገና ንምለስ። ዋጋኻ እኮ ደም የሱስ እዩ ብራዘር። ህይወትካ እኮ ኣብ ሰማያት ምስ ክርስቶስ እያ ተሰዊራ ዘላ። ንስኻ እኮ ኣብዚ ምድሪ ዘለኻ ወኪል ኣምላኽ ኢኻ፣ ኣምባሳደር ኢኻ። እስኻ እኮ ገልጋለ ትውዕል ኢኻ። መላእኽቲ ኸማን ንሕና ንሰብከ ወንጌል እቲ ኣብ ልዕልና ተፈጸመ ናይ እግዚኣብሔር ምሕረት እቲ ጎይታ ክርስቶስ ሊና ዝገበሮ ግብሪ መላእኽቲ ሃረር እዮም ዝብልዎ። መላእኽቲ ምሽ ኣብ ክብሪ እዮም ዝቕመጡ፣ ይጥምትዎ ነቲ ወንጌል ተሰብኩ። ከመይ ኢሉ ሓደ ኣማን ዘይኮይኑ ሰብስ ምሳይ ማዕረ ዝኸውን? ጽድቂ ኣምላኽ ዘለዎን ብገዛእ ርእሱ ዝኾነ ሰብስ ከመይ ገይሩ ማዕረ ዝኸውን? ከመይ ኢሎም እዮም ዝሕሹ? ማዕረ እቶም እንታይ ዝበሃል እዞም ዓለማውያን ይሕሹ፣ ኣይሕሹን እዮም፣ ኣይሕሹን እዮም። ከመይ ኢሉ ኣይሕሹን እዮም? ዋ፣ ሓደ ሓደ ቅጭ ዝመጻና ብርሃን ኢኻ ተባሃልካሲ ብርሃንን ጸልማት ኣወዳዲርካዮሲ ማዒንትኻ ዓቢሩ ኣሎ። ካብ ብርሃንሲ ጸልማት ይሓይሽ ትብል ኣለኻ። ውይ! ስለዚ ንስኻትኩም እንታይ ኢኹም? ጨው ምድሪ ኢኹም። እስኪ ኣነ በሉ እንደገና፣ ጨው ምድሪ እየ። ኣሜን። ነዚ እኮ እዩ ቃል ኣምላኽ ኣብ ቆሎሴ ምዕራፍ 4:6 እንታይ ኢሉሲ? ከመይ ጌርኩም ጥንቃቐ መታን ክትማስኹ ትክእሉሲ እዩ ዘረባኹም ብጨው ጸጋ። ርኢኹም ጨው እንታይ ዝህብ? ጣዕሚ ዝህብ። ኣብታ ማቴዎስ፣ ሶሪ፣ ማርቆስ ምዕራፍ 9 ዘንበብናያ እንታይ ኢሉ ኣለዋ? ኣብ ነፍስኹም ጨው ይሃልኹም ኢሉ ሓቀይ? ሽዑ ትሕት ኢሉ እንታይ ኢሉ? ብሰላም ንበሩ። ርኢኹም? ሰባት ይጻልኡ፣ ይበኣሱ። ወይ ዓለም ካየሰኣቱ። ንስኻ ብምጽላይካ እንታይ ኮንካ ኣለኻ? ቅድሚ ኣምላኽ ጨው ኮንካ ኣለኻ። ጽልኢ ይትከል። ንስኻ ጨው ስለ ዘለካ ነቲ ጽልኢ እንታይ ትገብሮ? ሽትኻ ይምቅር። ትፈልጡ ዲኹም ናይ ብሓቂ እንተ ናይ እግዚኣብሔር ፕረዘንስ ኣብ ልዕልና መጺኡ፣ ወላ ዝጨንቁ ሰባት ኮይኖም ኣብ ዙርያና ክመጹ ከለዉ ሰላም ዕስል ዝብሎም ይርስዑ ጭንቀት። ጨው ኢኻ፣ ጨውሲ ምቕረት ይህብ። መግቢ ሰሪሕኻዮሲ ጣዕሚ ዝህብ መዓስ እዩ? ጨው ዘይብሉ ምግቢ እንታይ ይኸውን? ማይ፣ ማይ ሓቀይ? ሕጂ ርኣይ መግቢ ካብ ዝተፈላለየ ነገር ይስራሕ። መቕረት ዝህቦ ግን ጨው እዩ። ስለዚ ቃል ኣምላኽ እንታይ ይብለና? ንስኻትኩም ጨው ምድሪ ኢኹም። ንስኻ ጨው ምድሪ ኢኻ። ንሕና ጨው ምድሪ ኢና። እዚ ናትና መንነት እዩ። ክርዳእና ኣለዎ ግን። ቃል ኣምላኽ ነዚ ኮይ ርእስኹም ቁጸሩ ዝብለና ሓቀይ? ጨው ምድሪ እየ። ሕጂ ዊንታ ሰባት ከምዚ ከምዚ ነው ጨው ምድሪ ኢኻ። ከምዚ ከምዚ ዝብሉኻ ሰባት ንስኻ ጨው ምድሪ ኢኻ። Whatever it is, no matter what. ጨው ምድሪ ኢና። ኣሜን። ካልእ ጨው እንታይ እዩ ዝገብር ምሽልኩም? እዚ ጨው እዚ ሪኢኹሞ፣ እቲ ጨው ከም ዝግባእ ምስ ተቓመመ ወይ ድማ ምስ ተሰርሐ ኣብ ዘለዋይን ኣለኩም። መን የሸትቶ መሲልኩም? እዚ ጨው ኣምላኽ የሸትቶ። እግዚኣብሔር ኣባ ካብ ሰማይ ኮይኑ ክጥምት ከሎሲ ዓለም ትብልሽው ኢላ እንድያ ዘላ ሪኢኹም። ቃል ኣምላኽ ክዛረብ ከሎ ኣብ ክልተ ቦታ ኣብ እዮብን ኣብ መዝሙር ዳዊት ኣሎ ሰብ ኢልዎ። ምስዚ ኩሉ ክብረቱ ኢልዎ ሰብ፣ ምስዚ ኩሉ ክብረቱ። እንተ ደኣ ምስትውዓል ኣጥፊኡ ኢልዎ። ነተን ዝጠፍኣ እንስሳ፣ ሕጂ እሞ ሰብ ካብ እንስሳ ጎዲዱ ኣሎ። ሽዑ ኣብ በዓል ዘመን እዮብ እዩ። ሕጂ ርኣዮ። ኣብ ዝሓለፈ ዝኾነ ርኢ ነይረሲ ሓደ ወዲ 21 ዓመትሲ ጓል 51 ዓመት ክምርዓ ደልዩ። ሕጂ ንስድኡ ከይዱ ክምርዓው ደልዩ ኢሎሞስ ተላልዮስ ታዲኡ ምስ ረኣየታስ ዝያዳ ካባይ ትዓቢ እንድያ ኢላቶስ፣ ያ፣ እዚኣ እያ ደልየ ኢልዋ። ወደይ ግደፍ ኢላቶስ፣ ኖ፣ ትምርዖ እንተኾይንኩም ጽቡቕ ኣነ ከይደ ኢልዋ። ሪኢኹም? የእምሩ ጸልሚቱ ሪኢኹም? ሓንቲ ጓል 70ን ገለን ዓመት፣ እዚ ሰብ ኣብ ሰብ ደሓን ይሓይሽ። ሰብ ምስ እንስሳ፣ ወዲ ናብ ወዲ፣ ጓል ናብ ጓል፣ ሪኢኹም? ኣምላኽ ሕጂ ንዓለም ክሪኣ ከሎ ኣዝዩ ተጠይፉ ኣሎ፣ ግን ጨው ኣሎ ኣብዚ ምድሪ። ቁጥዓ ኣምላኽ ከይወርድ ዘዝሕል ሰብ መን ኣሎ? ሰብ ኣሎ ኣብዚ ምድሪ። እዞም ሰባት እዚኦም መን ይብሎም እግዚኣብሔር? ጨው ምድሪ ይብሎም እግዚኣብሔር። ረእዩ፣ ኣብ ሰለስተ ቦታ፣ ኣብ ቆሎሴ ምዕራፍ 3:16፣ ኣብ ኤፌሶን ምዕራፍ 5:6፣ ኣብ ሮሜ 1:18 እንታይ ኢሉ መሲልኩም? ቁጥዓ ኣምላኽ ኢልዎ ኣብቶም ደቂ ዘይምእዛዝ እንታይ ይገብር እዩ? ይወርድ እዩ። ይወርድ እዩ። እግዚኣብሔር ይቃጻዕ እዩ። ሓድሽ ኪዳን ዋላ ብዙሕ እዋን እኮ ኣምላኽ ኣይቃጻዕን እዩ፣ ብራዘር። ይቃጻዕ እዩ። እሞ ሄሮዶስ ደኣ ሓሲኹሞ ተብለና ከሎ ደኣ መሪቕዎ እዩ። ምርቓ ይበጽሕዎ። ሄሮዶስ ጥዑም ዘረባ ተዛሪቡ፣ ምስ ተዛረበስ ኩሉ ሰብ ተገሪሙ። እዚ ኢሎም ሽዑ ሰባት ድምፂ ኣምላኽ እዩ ተለስ ንኣምላኽ ክብሪ ስለ ዘይሃበ ኢልካ ሓሲኹ ብለካ። ሬኹም፣ ቁጥዓ ኣምላኽ ኣብቶም ደቂ ዘይምእዛዝ፣ ደቂ መርገም ዝሎም ኣሎ መጽሓፍ ቅዱስ ይወርድ እዩ። እዚ ቁጥዓ እዚ ከይወርድ ግና ንሕና ምስ ንጽሊ፣ ንሕና ብርሃንና ምስ ነምርህ፣ ጨውና ከም ዝግባእ ምስ ነመቅር፣ እግዚኣብሔር ንምድሪ ክቐጽዓ ክደሎ ከሎ ኩሉ ግዜ ንዓና ይርኢ እግዚኣብሔር። ሽዑ ንዓና ይርኢ እሞ እግዚኣብሔር እቲ ናይ ምሕረት፣ እታ ናይ ምሕረት ኢዱ ወይ ድማ እቲ ጸጋ እንታይ ይገብሮ እግዚኣብሔር? ኩሉ ግዜ ኤክስተንድ ይገብሮ እግዚኣብሔር። ስለምንታይ? ጨው ምድሪ ዝኾኑ ሰባት ኣለዉ። ኣብቲ ነቓዕ ደው ዝብሉ፣ ብደም ወዲ የሱስ ክርስቶስ ዝተሓጽቡ፣ ኣብቲ ነቓዕ ደው ዝብሉ ሰባት ኣለዉ። ርእያ፣ መጽሓፍ ቅዱስ ኣሎ፣ ዘፍጥረት 18 ንኣብነት። ኣምላኽ ንኣብርሃም መጺኡ፣ ሰዶምን ጎሞራን ከጥፍኣን እዩ ዝኸይድ ዘሎ እግዚኣብሔር። ኣብርሃም ሰዓብ ህዝቢ ኸውን ኢኻ፣ ኣብርሃም ዶ ሓበየ ኢልዎ እግዚኣብሔር ሽዑ። ሽዑ እንታይ ኢልዎ እግዚኣብሔር? ኣብርሃም፣ ክነግረካ ሓደ ነገር፣ ሰዶምን ጎሞራን ሓጢኣተን ኣብ ቅድመይ በጺሑ እዩ። ስለዚ ኢልዎ ሽዑ፣ ሰዶም ጎሞራን እንታይ ነገር፣ ወዲ ናብ ወዲ እዮም ዝምዝሩ ነይሮም። ከጥፍኣ ይኸይድ ኣለኹ ኢልዎ እግዚኣብሔር ንኣብርሃም። ዋ፣ ኣንታ እግዚኣብሔር ኢልዎ፣ ተዓገሰኒ። ምናልባሽ 50 ጻድቃናት እንተለዉ ኸ? ብኻልእ ቋንቋ እንታይ? ምናልባሽ 50 ሰብ ጨው ዘለዎም ኣብ ህይወቶም እንተለዉ ኸ ኢልዎ። ትቐጽዖም ዲኻ? ኖ፣ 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 ኖ። ናይ እግዚኣብሔር ምሕረት ከምኡ ኣይኮነን ኢልዎ። እግዚኣብሔር እኮ ፍትሐኛ እዩ። እግዚኣብሔር እኮ ጻድቕ እዩ። ነቲ ጻድቕ ምስ ሓጥእ እንታይ ይገብሮን እዩ? ኣይቀጽዖን እዩ። ስለዚ 50 ተለዉ ምእንቲ 50 ኢለ ምሕራ ኢልዎ እግዚኣብሔር። ዋ፣ እሞ ደሓን ደፊሩ ኣይትበለኒ ኢሉ፣ 45፣ 30፣ 10። ናን፣ የለን። ሓደ ሰብ ተረኺቡ። መልክዕ ኣለዎ እግዚኣብሔር። 10 ተዝርከቡ ምስ ዝሓነት ነይራ ሰዶም ጎሞራን። እቲ ጻድቕ ነብሱ ትስቀ ዝነበረት ሎጥ ግና እግዚኣብሔር እንታይ ገይርዎ? ኣውፅኦ። እሲ፣ ረእዩ። ቁጥዓ ኣምላኽ ኣብቶም ደቂ ዘይምእዛዝ ይወርድ እዩ። ኣብ ቅዱሳን እንታይ ዝመጽእ መሲልኩም? ምቕጻዕ። ኣምላኽ ዝቐጽዓና ንዓና ምስማዕ ምስ ንኣበናዮ፣ ስዲ መታን ካይንኸይድ ይቐጽዕ እግዚኣብሔር። እንታዋይ ኣቦ እዩ ንወዱ ዘይቀጽዖ ኢሉ። ውሉድ ነቦ እንተ ደኣ፣ ኣቦ እንተ ደኣ ንውሉድ ዘይቀጽዕዎ፣ ንስኻትኩም እንታይ ይብለና ቃል ኣምላኽ? ድቓላ። ቁጥዓ ኣምላኽ ፍርዲ ግና ኣብቶም ዘይምእዛዝ እዩ። ኣባና ስደት ክመጽእ ይኽእል እዩ፣ ስለ ስሙ ክንስደድ ንኽእል ኢና። ስደት ግን ቁጥዓ ኣይኮነን። ስለዚ ሪኹም ዓለም ክትፍረድ ከላሲ መታን ምስ ዓለም ካይንኹነን ኢሉ ኣብ ቀዳማይ ቆሮንቶስ 11:34። ሕጂ ብጎይታ እንታይ ንገብር ኣለና ኢሉ? ንቕጻዕ ኣለና። ራእይ 3:19 ከታ ኢሉ፣ ኣነ ነቶም ዘፍቅሮም እገንሖም እቐጽዖም ድማ። ስለዚ እንታይ እየ ዘለኹ? ናይ ጨው ስራሕ እንታይ እዩ? መጀመርያ መቐረት። ንስኻ ኣብዚ ብምህላውካ፣ ንሕና ኣብዚ ምህላውና፣ ክርስትያናት ኣብዚ ምህላዎም ብምጽላዮም ሲ ቁጥዓ ኣምላኽ ኣብ ምድሪ ካይወድቕ፣ ምድሪ ካይጠፍእ፣ ሰባት ካይዓንዉ፣ እቲ ናይ እግዚኣብሔር ጃጅመንት ካይከውን ሲ ሳስተይን ዝገብሮ ዘሎ እንታይ መሲልኩም እንተኢልኩም፣ ጨው ዘለዎም ሰባት ኣለዉ። እዞም ጨው ዘለዎም ሰባት ድማ እንታይ እዮም ዝበሃሉ? ክርስትያናት ይበሃሉ። ምሳይ ኣለኹም? ኦኬ። ካልኣይ፣ ጨው እንታይ ይገብር ተኢልኩምኒ? ነገራት ከይበላሾ፣ ከይሕስኽ ፕሪዘርቭ ይገብር፣ ይዕቅብ፣ ኮራፕሽን። ሕጂ ናይ ዓለም ብሰንኪ ናይ ኣዳም ሓጢኣት፣ ካብቲ ኣዳም ካብ ናይ እግዚኣብሔር ሓሳብ ዝዓለወላ መዓልቲ ጀሚሩ ሓጢኣት ኣብ ደቂ ሰባት እንታይ ገይሩ እዩ? ኣትዩ እዩ። ብሰንኪ ሓጢኣት ምድሪ እንታይ ገይራ? ተረጊማ እያ። ስለዚ ሓጢኣት እንታይ ይገብር ኣሎ መሲልኩም? ኣብ ምድሪ ይዓይ ኣሎ፣ ይሰርሕ ኣሎ። ረዩ። ሕጂ እቲ ዝኸፍአ ናይ ክርስትያናት ቀንዲ ጸላኢ መን እዩ መሲልኩም? እዞም ለዝቢያን፣ ገይ ዝበሃሉ፣ ትራንስጀንደር ዝበሃሉ ቀንዲ ጸላኢኦም መን እዩ ተልኩም? ክርስትያን። ክርስትያን ስለምንታይ መሲልኩም? ተጋጊኻ ኣለኻ ዝገብሮ ዘለኻ ግብሪ ተልካዮ እንታይ እዩ ዝብል መሲልካ? ኣታክ እዩ ዝገብረካ። እወ። ሕጂ እዚ ዓለም ብሰንኪ ሓጢኣት ኮራፕት መታን ካይትኸውን ፕሪዘርቭ ዝገብራ መን እዩ እንተ ኢልኩምኒ? ንሕና ኢና። ነዚ ካልኣይ ተሰሎንቄ ምዕራፍ 2:6 ቃል ኣምላኽ ክዛረብ ከሎ እንታይ ይብል? እቲ ወዲ ጥፍኣት ኢሎ ቅድሚ ግዜኡ መታን ከይግለጽ ኢሉ፣ ዝኽልክሎ ዘሎ ሕጂ እንታይ ትገብሮ ኢኹም? ትፈልጥዎ ኢኹም። መን እዩ ዝኽልክሎ ዘሎ መሲልኩም? መንፈስ ቅዱስ። ኣብ መን ኮይኑ? ኣብ ዊንታ። ኣብ መን ኮይኑ? ኣብ ሳላ። ኣብ መን ኮይኑ? ኣብ በረኸት። ኣብ መን ኮይኑ? ኣብ ፓስተር። ኣብ መን ኮይኑ? ኣባይ። ኣብ መን ኮይኑ? ኣብ ምዚት። እንታይ ይገብር? ተወዲ ዓመፃ ቅድሚ እዩ ከይግለጽ፣ ሓጢኣት መታን ከይበዝሕ። ርእዩ፣ ሕጂ ሓጢኣት ቶታል ከንሕርቆ ንኽእል ኢና። ኢት ካንት። ቃል ኣምላኽ ክዛረብ ከሎ እቲ ዓመፀኛ እንዳ ዓመፀ ሓቀይ፣ እቲ ርኹስ እንዳረኸሰ እዩ ዝኸይድ። ግን ቅድሚ ግዜኡ መታን ከይግለጽ ግና ፕሪዘርቭ ንገብሮ ንሕና ኢና። ሓደ ሓደ ግዜ ከምዚ ኢልና ንጽል ኢና፣ ሰይጣን ይኣስረካ ኣለኹ። ሰይጣን ይኣስር፣ ጋና 1,000 ዓመት እዩ ዝእሰር። ሰይጣን ጋና I bind you ንብል ሓቀይ፣ ጋና 1,000 ዓመት እዩ ዝእሰር። እንታይ ግን ንገብሮ? ረዚስት ንገብሮ። ምኽሩ ነፍርሶ፣ ሓሳቡ ነፍርሶ፣ ኣጀንዱ ነፍርሶ፣ ውጥኑ ነፍርሶ። ናይ ሞት መንፈስ ይሓስብ ነፍርሶ። ማእኸልና ምፍላይ ይሓስብ ነፍርሶ። ሓሳቡ ከይሰልጠሉ ነፍርሶ። ትፈልጡ ዲኹም? ቤተ ክርስቲያን ስልጠና እንተ ደኣ ዘይተረዲእዋ እንተ ዘይተቂማ፣ ቃል ኣምላኽ ክዛረብ ከሎ ሲ ንማሕበረይ ኣብዛ ክሕዙ ክስርታ ኢሉ ሓቀይ። ደጌታት ሲኦል። ያ። ርእዮም ንኣብነት ኣብ መንጎ ኤርትራን ኢትዮጵያን ውግእ ኮይኑ ምሽ ሓቀይ ቤተ ክርስቲያን ፌል ስለ ዝገበረት እያ። I'm telling you። ኣብ ኢትዮጵያ ሪኹሞ ውግእ ኮይኑ ኣብ ሓቀይ ቤተ ክርስቲያን ተዛሪቡ ነይሩ እግዚኣብሔር ውግእ ኣሎ ጸልዩ። ቤተ ክርስቲያን እንታይ ትገብር? ትግረ ኣምሓራ እንዳት ንሓድሕድ ኣፈላለ። ብሓደ ደም ተዓዲግና ከለና ማለት እዩ። ሪኹም? ስለዚ ሪኹም፣ እቲ ወዲ ጥፍኣት፣ ወዲ ዓመፃ፣ ቅድሚ ግዜኡ መታን ከይግለጽ ፕሪዘርቭ ዝገብር መን እዩ? ተሰሎንቄ ምበለይ ፓስተር። ኣለኹም ዲኹም ምሳይ? ስለዚ ቀዳማይ ጨው እንታይ ይገብር? መቕረት ይህብ። ካልኣይ እንታይ ይገብር? ፕሪዘርቭ ይገብር። 6ን 7ን። ብሽም የሱስ ከንበ። ካልኣይ ተሰሎንቄ ምዕራፍ 2፣ 6ን 7ን። ንሱ በቲ ግዜያቱ ምእንቲ ክግለጽሲ እቲ ሕጂ ዝኽልክሎ ዘሎ ትፈልጥዎ ኣለኹም። ምስጢር ምፍራስ ሕግስ እቲ ሕጂ ዝኽልክሎ ዘሎ ጥራይ ካብ ማእከል ክሳዕ ዝጽረግ ድሮ እኳ ይዓዪ ኣሎ። ሕጂ ርእዮ። ድሮ ይዓዪ ኣሎ ኢሉ ሓቀይ። ሕጂ ዝኽልክሎ ዘሎ ግና እንታይ ትገብሩ ኢኹም? ትፈልጡ ኢኹም። እቲ ወዲ ዓመፃ ኣብ ላዕሊ ኣሎ። ዘርኢ ጥፍኣት፣ ወዲ መርገም ንኸይግለጽ፣ ሙሉእ ሙሉእ ከይዓዪ፣ ሙሉእ ሙሉእ ሓሳባት ሰብ ከይገዝእ፣ ሙሉእ ሙሉእ ኣብዛ ምድሪ ከም ፍቓዱ፣ ከም ሓሳቡ፣ ከም ምኽሩ ከይኮነሉ ሲ ዝኽልክሎ ዘሎ መን እዩ? እስኪ መንፈስ ቅዱስ በሉ። መንፈስ ቅዱስ ኣብ መን ኮይኑ ይኽልክሎ ሕጂ? እስኪ ኣባይ በሉ። እወ። ስለዚ ሕጂ ንሕና እንታይ ኢና? ጨው ኢና። እንታይ ጌርና ኣለና? ዓለም ፕሪዘርቭ ጌርና ኣለና። ኮራፕት ከይትኸውን፣ ከይትበላሾ። ኣብቲ ዝኸፍአ ጥርዚ ከይትኸይድ። ሪኢኹሞ ሰብ ምስትውዓል እንተ ደኣ እትዩ ሰብ፣ ከም ትብለኩም ጸኒሐኹም፣ እንተ ደኣ እቲ ኮንሽስ ናቱ እንትውላ፣ ነን መንፈሳዊ ኮይኑ እቲ ኮንሽስ ናቱ እንተ ደኣ እትዩ ኣራዊት ዝቕየር፣ ኣራዊት። ኣራዊት ከማን ይሓይሽ። መግለጺ ስለ ዝሰኣናሉ እንታይ ኢና? ኣራዊት ንብል ሓቂ፣ መግለጺ ስለ ዝሰኣናሉ ኢና እምበር ካብ ኣራዊት ንላዕሊ። ኣራዊት እንተ ደኣ ቀቲልካ ሰይ ትገብር፣ ቀትለካ ሓቀይ። ሰብ ግን ሪኢኹሞ ዝግበር ዘሎ ዓመፅ፣ ስርሖ ዘሎ ግብሪ። ርእዩ፣ እዚ ነገር እዚ ኣብ ጥርዙ ከይበጽሕ ግና ፕሪዘርቭ ጌርናዮ ዘሎ ገማኒ ንሕና። ኦኬ። ካልኣይ ዜና መቐለም በለሻ። 11:34። ጨው ፕሪዘርቭ ከም ጠቅም ኣብኡ ተጋሊጹ ኣሎ። ካልኣይ ዜና መዋዕል 11፣ ኖ፣ ሶሪ፣ 13:5። ካልኣይ ዜና ምዕራፍ 11 ፍቕዲ ክንደይ እያ? 5። ኦኬ፣ ጥቕሲ 5። ሮብዓም ድማ ኣብ ኢየሩሳሌም ተቐመጠ። ኣብ ይሁዳ ዕርዲ ዝኾና ከተማታት ከኣ ሰርሐ። 13:5። 13:5። ኣረ፣ 13:5። መንግስቲ እስራኤልስ እግዚኣብሔር ኣምላኽ እስራኤል ንዳዊት ንዕኡን ደቁን ንዘለኣለም ብናይ ጨው ኪዳን ከም ዝሃቦም ዶ ኣይትፈልጡን ኢኹም? ሕጂ ኣብዚ እንታይ ዝገልጸ መሲልኩም? እዚ ኣብ ካልኣይ ሳሙኤል ምዕራፍ 6ን 7ን ኣለኩም። ዳዊት ኣብ ልቡ ናይ እግዚኣብሔር ቤት ክሰርሕ ሓሳብ ምስ ኣተወስ ኣምላኽ ከምዚ ኢልዎ፣ "ንስኻ ኣይኮንካን ትሰርሕ፣ ናይ ደም ሰብ ኢኻ፣ ወድኻ ስርሓለይ" ግን ኢልዎ። ንዘለኣለም ንስኻ ኪዳን ኣትየ ኣለኹ ኢልዎ። ዋላ ደቅኻ እንተበደሉ ብሽበት ይቆጽዖም እምበር፣ ካብ ዘርእኻ፣ ካብ ናትካ ዘርኢ፣ ካብ ጀነሬሽንካ ሲ ኩሉ ግዜ ኣብ ዝፋን ዝቕመጥ ሰብ ክበካ ኢልዎ እግዚኣብሔር። እዚ ሕጂ ነዚ ክገልጽ ከሎ እንታይ ኢልዎ ካልኣይ ዜና መዋዕል? እግዚኣብሔር ንቤት እስራኤል ንዳዊት ኪዳን ክኣትዎ ከሎሲ ብጨው ኪዳን እዩ ኣትዩሉ፣ ፕሪዘርቭ ገብሮ ማለት እዩ። ስለዚ እንታይ ይብል ኣለኹ? መጽሓፍ ቅዱስ ንስኻትኩም ጨው ምድሪ ኢኹም ክብለና ከሎ ብልክዕ ከምኡ ኢና፣ ጨው ምድሪ ኢና። ብኸመይ ኢና ጨው ንኸውን? ኣብዛ ክትጠፍእ ደልያ ዘላ ዓለም፣ ኣብዛ ረኺሳ ዘላ ዓለም፣ ኣብዛ ንጥፋእ ተሓልያ ዘላ ዓለም፣ ኣብዛ ብርኽሰት ብዕብዳን ሰብ ናብ ሰብ፣ ሰብ ምስ እንስሳ ናብ ዝኸፍአ ተለቂቑ ዘሎ ግዜ ሲ መቐረት ንባ ጣዕሚ ንባ ንመን እዩ? ንሕና ኢና። ናይ እግዚኣብሔር ግሬስ፣ ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት ኣብዛ ምድሪ ሳስቴን ክገብር እግዚኣብሔር ንዓና እዩ ዝርኢ። ጎይታ ከምኡ ኢሉ ሓደ ግዜ ሓቀይ ኣብ ላዕሊ ሰብኣይ ኣንቆርቂሩ ሲ ጠሚቱ እግዚኣብሔር ናበይ? ናብ ምድሪ። እንታይ ክገብር? ኣብቲ ነቓዕ ዘማልድ። ንሕዝቅኤል ከ እንታይ ኢልዎ እግዚኣብሔር? ኣታ ወዲ ሰብ ኢልዎ፣ ኣቤት ንስኻ ሓላው ኢኻ ኢልዎ፣ ጨው ኢኻ ብኻልእ ቋንቋ። ስለዚ ንሕና እንታይ ኢና? ጨው ኢና። መቐረት ንህብ፣ ካልኣይ ከኣ እንታይ ይገብር? ፕሪዘርቭ ይገብር። ኦኬ፣ ኣብታ ማቴዎስ 5:13 ተመልሰኩም። ማቴዎስ 5 13፣ ንስኹም ጨው ምድሪ ኢኹም። ጨው መቐረቱ እንተኸደ ብምንታይ ይምቀር? ሽዑ እንታይ ኢሉ? ብሰብ ክርገጽ ንግዳም ምድርባይ እንተዘይኮይኑ እምበር ዝጠቕመሉ። ኦኬ፣ ንሕና ጨው ምድሪ ኢና። ኣብ ቅድሚ ኣምላኽ ዝተቐበልናዮ ጸጋ ስለ ህዝቢ ኣምላኽ፣ ስለ እዛ ዓለም እዚኣ ከነማልድ ከለና ናይ እግዚኣብሔር ምሕረት፣ ናይ እግዚኣብሔር ጸጋ እንታይ ይኸውን? ይልቀቕ። መቕረት ንህብ ኣለና። እቲ ወዲ ዓመጻ፣ እቲ ወዲ ጥፍኣት ቅድሚ ግዜኡ መታን ከይግለጽ፣ ኣብቲ ጥርዙ እቲ ሓጢኣት ወይ ድማ እቲ ርኽሰት መታን ከይበጽሕ ረዚስት ንገብሮ መን እዩ? መንፈስ ቅዱስ ብኣና ገይሩ። እዚ ነገር እዚ ክንገብር እንተ ደኣ ፌል ጌርና፣ ኮንሲኮንስ እንታይ መሲልኩም? እንተ ደኣ ጣዕምን መቐረትን ክንህብ ወይ ድማ ነዛ ምድሪ እዚኣ ፕሪፈር ክንገብር ጨው ተባሂልና እንከለና፣ እዚ ነገር እዚ ክንከውን ዝግባኣና እንተዘይኮይንና፣ ሳዕቤን እንታይ ኣብኡ ኣሎ? ብሰብ ክርገጽ ኢልዎ፣ ሓቀይ? ቀዳማይ። ካልኣይ ከ እንታይ ኢልዎ? ንግዳም እንታይ ክገብር? ኦኬ፣ ልክዕ ዘ ሰይም ሓሳብ ኣብ ዮሃንስ 15 ፍቕዲ 1ን 2ን ከም ዘሎ፣ ኣነ ናይ ሓቂ ጉንዲ ወይኒ እየ፣ እቲ ካሊኡ ከ መን እዩ? ኣቦይ እዩ። ሽዑ ንሱ እንታይ ኢሉ? እቲ ኣባይ ዘሎ ጨንፈር ኢሉ ዘይፈሪ እንታይ ይገብሮ? የርሕቆ ኢሉ። እቲ ካልኣይ ከ እንታይ ኢሉ? እቲ ኣባይ ዘሎ ጨንፈር ድማ ፍረ ዝፈሪ ድማ እንታይ ይቆርጾ ኢሉ። ሓንቲ እታ ጉንዲ ሓንቲ እያ፣ እቲ ጨንፈር ክልተ እዩ። ፍረ ዝፈሪ፣ ፍረ ዘይፈሪ። እቲ ፍረ ዘይፈሪ እንታይ ዝገብር ኢልኩ? ይቆርጾ ማለት እንታይ ማለት እዩ? ኣብ ፍቕዲ 6 ኣላ ሽዑ ይቁረጽ እሞ ኣኪቦም ድማ ናብ ሓዊ ይድርብዮ። እቲ ግን እንታይ ኢልዎ ሽዑ? መታን ኣጸቢቑ ክፈሪ እንታይ ገብሮ? ረይ ኣብ ኢሳያስ 5 ከ እንታይ ኢሉ ቃል ኣምላኽ? ብዛዕባ ደቂ እስራኤል ክዛረብ ከሎስ ኩሉ ጽቡቕ ገይርሎም። ሽዑ እንታይ ኢሎ እግዚኣብሔር? ኩዒቱ ገለ ኩሉ ገይርሎም ሲ ኣብ መንጎይን ኣብ መንጎ ቤት እስራኤል እስኪ ባዕልኹም ፍረዱ። ወይኒ ከፍሪ እናጸበኹ ሲ እንታይ ፍሬም ኢሎም? ኢማጂን፣ ካብ ኣምላኽ ዘይተቐበልናዮ ጸጋ፣ ካብ ኣምላኽ ዘይተቐበልናዮ ምሕረት፣ ካብ ኣምላኽ ዘይተቐበልናዮ ነገር የለን። ናይ ጎይታ ምዃንና ሞር ዛን ኢናፍ። እግዚኣብሔር ንዓና ሕጂ እንታይ ይደልየና? ርኢኹም ሕጂ ፍቕሪ ከነፍሪ እናጸበየና ጽልኢ፣ ሓቂ ከነፍሪ እናጸበየና ሓሶት፣ ቅንዕና ከነፍሪ እናጸበየና ተንኮል፣ ሕያውነት ለውሃት ከነፍሪ እናተገባኤና እንታይ? ሓጢኣት። ከምኡ እንተ ደኣ ኮይኑ እግዚኣብሔር ዕድል በካ፣ ዕድል በካ ምቁራጽ ግን ኣሎ። ኣብ ሉቃስ ኣሎ 13 ከምኡ ኢሉ ሓቀይ? ወይ እቲ ዋና ግራስ ነታ ግራሲ ፍረ ደልዩ ከይዱ ስኢንላ። ሽዑ ነቲ ዋና እንታይ ቁረጻ ኢልዎ። ኣይ ጃስ ሓንቲ ዓመት ዕድል ሃባ ኢልዎ። እንታይ እዮም ዘለኹም ሲልኩም? ናትና መንነት፣ ናትና ኣይደንቲቲ ጨው ምድሪ ኢና። ጣዕሚ ክንህብ ዝግብኣና ግን ሕጂ ረእዩ ሓደ ሓደ ግዜ እቲ ጣዕምና ክወፅእ ዝግብኦ፣ ሰባት ከመቅሮ ዝግብኦ፣ ክሽቶ ዝግብኦ፣ ናይ እግዚኣብሔር ነገር ካባና ክወፅእ ዝግብኦ፣ ፍቕሪ ክወፅእ ዝግብኦ፣ እቲ ናይ እግዚኣብሔር ሓሳብ ካባና ክወፅእ ዝግብኦ ግን ዘየለ ነገር ነፍሪ። Which means ካብ ተፀውዓና ዝፅዋዕ እንታይ ጌርና ኣለና? ዘንቢልና ኣለና። ረእዩ ከም ትብለኩም ፀናሕኩም ናይ ኣምላኽ ሓሳብ ንቤቱ ንቤተ ክርስቲያን ኣብዚ ክድኩና ከሎ ገዚኣ ክትነብር እዩ። ከምኡ እንዲሉ ሓቀይ? ሮሜ እንታይ ኢሉ? ብሰንኪ ሓደ ሰብኣይ ናብ ዓለም እንታይ መፂኡ ኢሉ? ሓጢኣት፣ ሞት ሓቀይ? ሽዑ እንታይ ኢሉ? እቶም ትርፊ ጸጋን ውህበት ጽድቅን ተቐበሉ ግና ኢሉ ኣብ ህይወት ኣዝዮም ብዙሕ ተኸገብሩ እዮም። ሉቃስ 10:19 እንታይ ኢሉ? እንሆ ተመን ዕንቅርቢትን ኩሉ ሓይሊ ጸላኢ ክትረግጹ ስልጣን ዝጎዳእኩም ድማ ፍርቂ ፍርቂ ኢሉ። ንምንታይ ዳ ንገዝእና ኣለና? ፌል ጌርና፣ ፌል ጌርና ማለት እዩ። ጨው እንዳተባሃልና ከለና ጨው ኣይኮናን ኣለና። ኢኹም ንስኻትኩም ጨው ምድሪ ኢኹም። ጨው ጣዕሙ እንተኸይዱስ እንታይ ይኸውን ኢሎ ሽዑ ይርገጽ ኢልዎ። ክትረግጽ ዝግባእካ ትርገጽ። ርእዩ ሓደ ሓደ ግዜ ከም ሰይጣን ዝገበረ ግን ሓዮ ሰይጣን ሓንቲ ይገብረካ ንባዕልኻ ኢኻ። ሰይጣን እንታይ ይገብረካ ንዓኻ? ክቆመካ ክእል እዩ። ንምንታይ ስልጣን ተዋሂብካ? ክትነቅል ክትተክል ስልጣን ሂበካ ኣለኹ። ጽሑፍ እንድዩ ኣይኮነን ድዩ? ድዩ ኣይኮነን? ስለዚ ንጥቀመሉ ኣይንጥቀመሉ? ኣዳኩም ኣልዕለው። ጎይታ ብሽመይ ስጽሊ። ሎማዓንቲ ትንሳኤ ይኾን። ስልጣና ትንሳኤ ይኾን። ስልጣን ትንሳኤ ይኾን። ትንሳኤ ሓይሊ ልዕና ይምጻእ። ጨውና ይመቅር። ጸልማ ዘበለ ይወቓዕ። ብስልጣን ነወቕዖ ኣለና ሎማዓንቲ። ሓይሊ ሕማም የወቕዖ ኣለኹ። ሕማም ርእሲ የወቕዖ ኣለኹ። ድንዛዜ የወቕዖ ኣለኹ። ትንሳኤ ይኾን። ትንሳኤ ይኾን። ትንሳኤ ይኾን። ትንሳኤ ይኾን። ትንሳኤ ይኾን። ኣሜን። እስኪ ሃሌሉያ በሉ። ኣስምዕዎ ንሰይጣን እንደገና፣ እንደገና። ረኹም ምስጢር ክነርኩም ናይ ሃሌሉያ ናይ ሰማይ ቋንቋ እንዲ ሃሌሉያ ክትበለኹም ንሰይጣን ጁ ጽሩር በቃ። ሓደ ሓደ ግዜ እንታይ ይመስል ሰብ ከምዚ ንፍክር ዘለና? No, that's what ኣብ መንሶ ዓለም ዝኾንኩም እዩ። እስኪ ኣነ በሉ ጨው ምድሪ እየ። ኣሜን። ስለዚ ጨውና ከም ዝግባእ ክምቅር ይግብኦ። ከም ዝግባእ ጣዕሚ ክንህብ ይግብኣና። ከም ዝግባእ መቐረት ክንህብ ይግብኣና። ነዚ ሮሜ 12 ሲ ምሕዳስ ሓሳብኩም እናተለውጡ እምበር ነዛ ዓለም እዚኣ። እወ፣ ንስኻ ጨው ኢኻ። ጨው ኢኻ ንስኻ። ከመይ ኢልካ ምስ ዓለም ትተሓባበር? ከመይ ኢልካ ምስ ዓለም መገዲ ዓለም ትኸይድ? ከመይ ኢልካ ናይ ዓለም ነገር ትገብር? ንስኻ ጨው ኢኻ። ንሕና እንታይ ኢና? ጨው ኢና። ኣምላኽ ይመስገን። ሓደ ቃል ኣሎ ብዛዕባ እዚ ክሓስብ ከለኹ ሲ፣ ጨው መቐረቱ እንተ ደኣ ተሂቡስ እንታይ ይኸውን? ንግዳም ይወፅእ፣ ይርገፅ ምሰለስ። ኣብ መሳፍን ምዕራፍ 9 ኣሎ፣ ግዜ የብለይን ሕጂ ከይንብቦ። ጊደዎን እቶም ሲኬም ዝበሃሉ ህዝቢ ሓራ ምስ ኣውፅኦም ብዙሓት ይወሊዱ። ካብቶም ብዙሓት ሓደ ብወሰን ተወልደ ነይርዎ። ሽዑ ወዲ ጊደዎን እንታይ ገይሩ? እቶም 70 ኣሕዋቱ ቀቲልዎም፣ ኣብ እምኒ ገይሩ ቀቲልዎም፣ 70 ኣሕዋቱ። ብወሰን ይትውለድ። ሽዑ እቶም ሴኬም እንታይ ገይሮሞ? እቶም ሰብ ሴኬም ድማ ወዲ ጓሎም ይንዕኦም። ዓጽምናን ሓውናን ኢኻ ደሓን ንገስ ኢሎሞ ማለት እዩ። ኣንጊሶሞ። ሽዑ ዮታም ዝበሃል ሓደ ንእሽተይ ቆልዓ ሃዲሙ ኸይዱ። ኣብ ሓደ ክረን ደይቡ ኣብ ከራዚን ዝበሃል ዓው ኢሉ ጨዲሩ። ኣቱም ሰብ ሰኬም ኢልዎም፣ እግዚኣብሔር ክሰምዓኩም ሲ ስምዑኒ ኢሎም። ዝብለኩም ኣለኒ፣ እግዚኣብሔር ክሰምዓኩም ስምዑኒ ኢልዎም። ኣግራብ ኢሉ፣ ኣብ ልዕሊኦም ንጉስ ከንግሱ ደልዮም ኢሎም። ኣግራብ ኣብ ልዕሊኦም ንጉስ ከንግሱ ደልዮም። ሽዑ መጀመርያ ንመን ሓይቶሞ? ንኣውሊዕ። ኣውሊዕ ኢሎም፣ ኣቤት ንጉስ ክትኮነና ደሊና ኣለና ኢሎሞ። ዋ፣ ኣምላኽን ሰብን ዝፈትዎ ጥዑም ዘይተይ ሓዲጋሲ ኣብ ልዕሊኹም ሰሰይ ክብል እንታይ ይብሎም ዘሎ? ንዑ ይኮን ተጸዊዐ፣ ዝተጸዋዕኹ ጻውዒት ኣለኒ። ባህሊ ቋንቋ እንተ ማለት፣ you have to know your destiny. You have to know your purpose ማለት እዩ። ፐርፐዘይ ኮሊንግ ናተይ ይፈልጦ እየ። ሰባት ስለ ዘጣቕዑ ይመጽእ፣ ሰባት ስለ ኣይኮንኩን። ሽዑ እንታይ ኢሎም? ኖ፣ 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 ኣይውዕለን እየ። ሽዑ ናብ መን ከይዶም? ናብ በለስ። በለስ፣ ኣቤት! ኣግራብ ንጉስ ደልዮም ኣለዉ። ኣይ ኢሎ በለስ ከዓ። ፍሬይን ጥዑም መቐረተይን ሓዲገሲ ንጉስ ክኸውን ይትረፍ። እሱ ይሕሸኒ። ሽዑ መወዳእታ ናብ መን ከይዶም? ናብ ወይኒ። ወይኒ፣ ኣቤት! ኣብ ልዕልና ንጉስ ንገስ ኢሎሞ። ናተይ ወይኒ ከዓ እኮ ሰብን ኣምላኽን ብጣዕሚ እዮም ዝህብዎ ኢሎም። እቲ ወይኒ እኮ በለስ ኢኹም ኢሉ ኣይከውን። ሽዑ መወዳእታ ናብ መን ከይዶም? ናብ እሾኽ። እሾኽ ከዓ ንሕስያ ኣይብሉን። እሾኽ ኢሎም ኣቤት። ኣብ ልዕልና ንጉስ ኩን። ኣነ ክነግሰኩም ደሊኹም እሾኽ። ሕቶ ሓቶም። ናይ ብሓቂ ንጉስ ደሊኹም ኢሎም። በሉ ኢሎም። ቀዳማይ ሕቶ ተሓቶም። ኣብ ጽላለይ እሾኽ ጽላል ዝበሃል የብሉን። ይወግኣካ እምበር። ኣብ ጽላል፣ ሽዑ እንታይ ኢሎም? ሽዑ ኸ ኢሎም። ካብቲ እሾኽ ኮይ፣ ካብኡ ሓዊ ይውፃእ እሞ ኢሎም ነቲ ዱር ሊባኖስ። ሽዑ ታሕቲ ዘርዚሮ ነቲ ከምኡ። እንታይ እየ ዘለኹ? ንጉስና እግዚኣብሔር ከሎ። 8 ክሳብ 10 ብሓንሳብ ኣሎ፣ ከንብቦ እየ። 14፣ እወ። ፍረ ብርሃን ብሰናይ ዘበለን ብጽድቅን ብሓቅን እዩ። ቀደም ጸልማት ኔርኩም ኢኹም እሞ፣ ብጎይታ ግና ሕጂ ብርሃን ኢኹም። ሕጂ ሪኣ፣ እዚኣ ሰምዑላ። ሕጂ እንታይ ኢኹም? ብርሃን ኢኹም። ሕጂ እንታይ ኢኹም? ብርሃን ኢኹም። ሕጂ እንታይ ኢኹም? ብርሃን ኢኹም። ሕጂ እንታይ ኢኹም? ብርሃን። እስከ ብርሃን በሉ። ብርሃን ኢኹም። ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮይንኩም ተመላለሱ። ግንሕዎ ደኣ እምበር ነቲ ፍረ ዘይብሉ ግብሪ ጸልማት ኣይትሕበርዎ። እቲ ብኣታቶም ብሕቡእ ዝግበር ንምዝራቡ እኳ ነውሪ እዩ። ግናኸ እቲ ግሁድ ዘበለ ንሱ ብርሃን እዩ እሞ፣ ኩሉ ዝግናሕ ዘበለ በቲ ብርሃን ይገሃድ እዩ። ስለዚ ኸኣ ኣታ ደቂስካ ዘለኻ ንቓሕ እሞ ካብ ሙታት ተንስእ፣ ክርስቶስ ከኣ ከብርሃልካ እዩ። ኣሜን። ፊልጵ ድማ በለ ፓስተር። ገሌኻትኩም ብርሃን ኢኹም እንዳልኩም ከለኹም ግብርኹም ግዲ ትፈልጦ ኮንኩም ኣስቀጥ ኣቢልኩም። እሺ፣ ፊልጲ 2 ካብ 14 ስጋብ 16 ብሓደ እየን ዘለዋ። ከምኡ ብሽም የሱስ። ንኸንቱ ከም ዘይጎየኹ ወይስ ንኸንቱ ከም ዘይጸዓርኩ፣ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ፣ ኣብ ማእከል እዚ ቀይናን ጠዋይን ወለዶ እዚ መንቅብ ዘይብሎምን ግሩሃትን ሕፍቲ ዘይብሎም ውሉድ ኣምላኽ ኮንኩም፣ ከም ብርሃናት ኣብ ዓለም እትበርሁ ምእንቲ ክትኮኑ፣ ንኹሉ ብዘይምጉርምራምን ብዘይውልውልን ግበርዎ። ከም ብርሃናት ኣብ ዓለም። እዚ ዓለም ብሓጢኣት፣ ብኽፍኣት፣ ብተንኮል፣ ብዓመፅ፣ ብቕትለት፣ ብዝሙት ብዙሕ ነገር ትበላሽ እያ ዘላ። ወዲ ናብ ወዲ፣ ጓል ናብ ጓል ከም ትኽእሎ ጸናሕኹም። ንሕና ግና ከምዚ ዓለም ኮልና ክንማስ ከለና እንታይ እዩ? ብርሃን ኢና። ኣምላኽ መስገን። እቲ ናይ እግዚኣብሔር ሓሳብ ብኻልእ ቋንቋ እንታይ ኢና? ወኪል ናይቲ ሓንቲ መንግስቲ ኢና። ክልተ መንግስቲ ኣላ፣ መንግስቲ ጸልማት ኣላ፣ መንግስቲ ብርሃን ኣላ። ካብ ጸልማት ናብ ብርሃን ምስ ኣተና፣ በቲ መገዲ ብርሃን፣ በቲ እግዚኣብሔር ዘዳለዎ ክንመላለሰሉ መገዲ ምምላስ ምስ ጀመርና፣ ህይወትና እንታይ ገብር መስለኩም? ሻይን ይገብር። ኣብዛ ጽድቂ ዘይብላ ዓለም ሲ ብጽድቂ እንዳነበርና፣ ኣብዛ ጽድቂ ዘይብላ ዓለም ብጽድቂ እንዳነበርና ነቶም ጽድቂ ዘይገብሩ ሰባት ብህይወትና ንምህሮ ማለት እዩ። ስለዚ እቲ ፍረ ብርሃን እንታይ እዩ? ሓቂ፣ ቅድስና። ኣብ ካልእ መጽሓፍ ቅዱስ ዛርብ ከሎ እንታይ ኢሉ? እቲ ብመልክዕ ኣምላኽ ተፈጥረ ሓድሽ ሰብ ኢሉ። ሓቀይ እንታይ ግበሩ? ልበሱ። ንስኻ እንታይ? ጽድቂ፣ ቅድስና፣ መልክዕ ኣምላኽ። ኣምላኽ ኢድ ዓይኒ ስኒ የብሉን። ካብ ቅድስኑ ቅድስና፣ ካብ ፍቕሩ ፍቕሪ፣ ካብ ለውሃቱ ለውሃት፣ ካብ ሕያውነት ሕያውነት ግን ተማቒልና ኢና። ልክዕ እዚ ነገር እዚ ኣብ ህይወትና ክንጻባረቕ ክንገብር ከለናን ናይ እግዚኣብሔር መንግስቲ ንዕቢ ፍረ ንፈሪ ኣለና። መጽሓፍ ቅዱስ ዛርብ ከሎ እንታይ ኢሉ? ክትከዱ ፍረ ክትፈርዩ ኢሉ። ንሓቂ ፍሬኹም ድማ ነባርካውን። ስለዚ ንሕና እንታይ ኢና? ብርሃን ኢና። እታ ሳልሰይቲ ነጥቢ እንታይ ኢሉ? እቲ ጽቡቕ ግብርኹም ሪኦም እቲ ኣብ ሰማይ ዘሎ ኣቦኹም ከመስግንዎ ኢሉ። ሓቀይ ጽቡቕ ግብርኹም፣ ግብሪ ይረአ እዩ። ግብሪ ይረአ እዩ። ቅድሚኡ፣ ቅድሚ እዚኣ ነቲ ጽቡቕ ግብርኹም ኣብኡ ክልተ ነገር ጠቒሱ ኣሎ። እታ ሓንቲ እንታይ ኢልዋ ኣሎ? ኣብ ከረን ዘላ ከተማ ክትክወል እንተ ደኣ ንስኻ ናይ ብሓቂ ምስ እግዚኣብሔር ሕብረት ተለካ፣ ናይ እግዚኣብሔር ነገር ኣብ ህይወትካ ዝንጸባረቕ እንተሎሲ፣ እንተ ደኣ ዝወፀ መዝሙር ወይ ዝመፀ ቅብኣት ተለካስ ኣድቨርታይዝ ኣይድልየካን እዩ። ባዕሉ እዩ ዝዛረብ ንሱ። እንተ ደኣ ንስኻ ናይ ኣምላኽ ሰብ ኮንካ ናይ ጸሎት ህይወት ተለካሲ፣ ኣነ እኮ ናይ ጸሎት ህይወት ኣለኒ ገለ እምበር ኣይድልን እዩ። ኣብ ከረን ዘላ ከተማ ክትክወል፣ ነዚ ቃል ኣምላኽ እንታይ ይብለና? ንስኻትኩም ቁሉዓት ደብዳቤ ኢኹም ዝብለና። ኩሉ ሰብ ከንብብና ዝኽእል። ካልኣይ ከ እንታይ ኢሉ? መብራህቲ ክበርህ ከሎሲ፣ መብራህቲ ምስ ኣብራኻዮስ ኣብ ላዕሊ ኢኻ ትገብሮ ኢሉ። ኣብ ትሕቲ ከፈር ኣይኮንካን ተቐምጦ፣ ሓቀይ? ስለዚ ብርሃንካ ክበርህ ከሎ ናይ ብሓቂ እንተ ደኣ ዝበርህ ተልዩ ኩሉ ሰብ እዩ ዘንብቦ፣ ይረአ እዩ። ሕያዋይ ሰብ ዲኻ? ይረአ እዩ። ትሑት ሰብ ዲኻ? ይረአ እዩ። ቅኑዕ ሰብ ዲኻ? ይረአ እዩ። ብጽድቅን ሓቅን ዲኻ ትመላለስ? ይረአ እዩ። ምናልባት ሰባት ከኽፍኡኻ ክብሉ ይኽእሉ እዮም ክፉእ ነገር፣ ግን ይረአ እዩ ናትካ መገዲ። ምክንያቱ ኣብ ከረን ዘላ ከተማ ክትክወል ኣይከኣላን እዩ። ሽዑ እንታይ ኢሉ? መብራህቲ ከብሪ ከሎሲ ኣብ ላዕሊ ዝኸውን ትፈልጡ ዲኹም? እዚ ሕጂ ኩሉ ምሸት ተዝኸውን እሞ ብምሉእ ጸልማት ዝኸውን ኣብ ርሑቕ ሓንቲ ብርሃን እንተትህሉ፣ እታ ኣብ ርሑቕ ዘላ ብርሃን ኩሉ ሰብ ይሪኣ። ስለምንታይ? እስከ ብርሃን ስለ ዝኾነ በሉ። ብርሃን ስለ ዝኾነ። ነዚ ሓደ ሓደ ግዜ እኮ ሓደ ኣማኒ ጌጋ ክገብር ከሎሲ፣ እዋ ንስኹም ዶ ከምዚ ትገብሩ ኢኹም? እዎ ክንገብር ኣይግባኣናን እዩ ሓቂ። ያ። ስለዚ ብርሃንና ክበርህ ይግብኦ። እታ ሳልሰይቲ ነጥቢ ዝተዘረባ እንታይ እዩ? ኣካይዳኹም ኣብ ቅድሚ ኣህዛብ እንታይ ግበሩ? ጽቡቕ። ቀዳማይ ጴጥሮስ ምዕራፍ 2:12 ቃል ኣምላኽ ክዛረብ ከሎ እንታይ ይብል? ነቶም ከም ገበርቲ ክፉእ ገይሮም ዝሓሚኹም ዘለዉ ኢሉ፣ በታ መዓልቲ ሓተታ ኢሉ። መዓልቲ ሓተታ ማለት መዓልቲ ፍርዲ። ነቲ ንኣምላኽ ነቲ ጽቡቕ ግብርኹም ሪኦም መታን ከመስግኖ ኣካይዳኹም ሕጂ ኣብ ቅድሚ ኣህዛብ እንታይ ግበሩ? ኣካይዳና መዓስ ኢና ነጸብቕ? እስኪ ሕጂ በሉ። መዓስ እዮም ንኣምላኽ ዘመስግንዎ? ኖ፣ ኖ፣ መዓልቲ ፍርዲ። ኣንብበለይ ሻምከ። 2 ጴጥሮስ፣ 1 ጴጥሮስ 2:12፣ 12። ራእይዋ እታ ጥቕሲ። እቶም ገበርቲ እከይ፣ እቶም ከም ገበርቲ እከይ ገይሮም ዝሓሚኹም ዘለዉ፣ ንሰናይ ግብርኹም ሪኦም፣ በታ መዓልቲ ሓተታ ንኣምላኽ ምእንቲ ከመስግንዎ፣ ኣብ ማእከል ኣህዛብ ኣካይዳኹም ኣጸብቑ። ከምዚ ሰናይ እናገበርኩም ዕሽነት እቶም ዘይፈልጡ ሰባት ክትዓብሱ ፍቓድ ኣምላኽ እዩ እሞ፣ ነቲ ከም ኣብ ልዕሊ ኩሉ ዘሎ ንጉስ ወይስ ነቶም ገበርቲ እከይ ክቐጽዑ፣ ንገበርቲ ሰናይ ከኣ ክንእዱ ካብ ኣምላኽ ዝተላእኹ መኳንንቲ፣ ስለ እግዚኣብሔር ኢልኩም ንስርዓት ሰብ ዘበለ ተገዝኡ። ኦኬ፣ ኣብዚ እንታይ ዘሎ ሕጂ? ኣካይዳና ከነጸብቕ ዝግባኣና ሕጂ ብመዓልቲ ፍርዲ እዩ። ብመዓልቲ ሓተታ ኢላ ዘሎ እታ መዓልቲ ፍርዲ እያ። ኣብ መንበር ፍርዲ ኩሉ ሰብ ምስ ተቐመጠ፣ ንምንታይ ሰዓብካን ንምንታይ ተቐበልካን ክብሎ ከለዉ፣ ህይወትና እንተ ደኣ ከም ዝግባእ እንተ ደኣ መስኪሩ፣ እቲ ኣብ መንጎኦም ዝኸይድ ዝነበረ ህይወትና፣ እቲ ዝኸይድ ዝነበረ ብርሃን፣ እቲ ኣብ መንጎኦም ንማልሶ ዝነበረ ምምላስ፣ ጽባሕ ንግሆ ንዕኡ ምስ ረኣዩ ንኣምላኽ የመስግኖ። መዓስ? በታ መዓልቲ ፍርዲ። ሕጂ ግን እንታይ ክንገብር ግባኣና? ኣካይዳና ኣብ ቅድሚ ኣምላኽ ከነጸብቕ ይግባኣና። ኣሜን። ያ፣ ጆ ይሕግዘኒ ኣሎ በዚ። ጎይታ ይባርካ። ንስኻ ናትና መቐረት ኢኻ። ኣብ ቲቶስ ምዕራፍ 2 እንታይ ኢሉ? ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ፣ ብንጹህ ትምህርቲ፣ ብምርዛን፣ መንቅብ ዘይብሉ ጥዑይ ዘረባ፣ ንሰናይ ግብሪ ርእስኻ እንታይ ግበር? ኣርኣያ ግበር። ኣብ 2 ጢሞቴዎስ ድዩ ምዕራፍ 3 እንታይ ኢሉ ሲ? ካብቶም ተፈኸነንቲ፣ ዕቡያት፣ ተጻረፍቲ፣ ተጃሃርቲ፣ ተቐየምቲ፣ ሓመይቲ፣ ቀለልቲ፣ ፈኮሰት ኢሎም ዘለዉ እንታይ እዩ? ሰናይ ዘይፈትዉ ኢሎም ኣለዉ። ስለዚ ኣካይድና ቅድሚ ኣምላኽ ከነጸብቕ ግብኣና። ሓሳበይ ክጥርንፈልኩም ሰለስተ ነገር እዩ ተዛሪበ። ንሕና ጨው ምድሪ ኢና። ጨው ከኣ መቐረት ሂብ ፕሪዘርቭ ገብር ኢለኩም። ካልኣይ እንታይ ኢና? ንሕና ብርሃን ዓለም ኢና። ብርሃን ድማ እንታይ እዩ ዝገብር? ኣብ ላዕሊ እዩ ዝረአ። ህይወትና ክረአ ክኽእል ኣለዎ፣ ሻይን ክገብር ኣለዎ። ሳልሳይ ኣካይዳና ኣብ ቅድሚ ኣምላኽ ከነጸብቕ ይግብኣና። ጨው ምድሪ ኢና፣ ብርሃን ዓለም ኢና። ኣካይዳና ቅድሚ ኣምላኽ ከነጸብቕ ይግብኣና። ንጸሊ። እስከ ንኣምላኽ ተዛረብዎ። ሓንሳእ ጸልዩ ቅዱሳን። ሓንሳእ ንጸሊ፣ ኩሉ ሰብ ይጸሊ። እስከ ተዛረቡ ንኣምላኽ፣ ጎይታ ጨወይ ይመቅር፣ ብርሃነይ ይውጻእ። ኣነ ከም ዝበልካኒ እየ። ጨወይ ክደፍን ዝመጽእ ሎሚ መዓንቲ ይደፈን። ሎሚ መዓንቲ ይውስን ኣለኹ ናልኩም ወስኑ። ጨወይ ክወጽእ ይውስን ኣለኹ ናልኩም ወስኑ ግዜ። እንዴል ሃራባላ ሃሉራ በግላና ሽልብሩ ሃሉራ ሃሉራ በግላና ሽልብሩ ሃንጋና ሽልሂን ጋና ሽልሂን ጋና ሽልሂን ጋና ሽልሎሎስ። እንዴል ሃራባ ሃሉራ በግላና ሽልሎሎ ሃንጋናስ እንዴል ሃንጋና ሽልብሩ ሃንጋናስ እንዴል ሃላባሎሎስ። እንዴል ሃራባ ሃሉራ በግላና ሽልብሩ ሃንጋና ሽልብሩ ሃንጋና ሽልሂን ጋና ሽልሂን ጋና ሽልሂን ጋና ሽልሎሎስ። እንዴል ሃሉራ እንዴል ሃላባ ሃነግለ ጸልዩ፣ ወስኑ ቅዱሳን፣ ወስኑ፣ ወስኑ፣ ወስኑ። ጎይታ ሎሚ መዓንቲ ጨወይ ይመቅር በሎ። ጨው ኣነ ኢልካኒ ኢኻ፣ ከምኡ እየ ፕሪዘርቭ ዝገብር። የስ ሎርድ። ሊላ ላባ ኩሉ ሰብ ይጸሊ። እንዴል ሃላባ ኣብ ቤትካ ንምንባር ጎይታ ናይ መጨረሻ ምርጫይ፣ ኣብ ቤትካ ንምንባር ጎይታይ፣ ኣብ ቤትካ ንምንባር ጎይታይ ናይ መጨረሻ ምርጫይ፣ ኣብ ቤትካ ንምንባር ጎይታይ፣ ኣብ ቤትካ ንምንባር ጎይታይ Yes, Lord. ናይ መጨረሻ ምርጫይ፣ ኣብ ቤትካ ቤትካ ንምንባር ጎይታይ፣ ንዓኻ ንምኽባር ጎይታይ፣ ናይ መጨረሽታ ምርጫይ፣ ንዓኻ ምግልጋል ጎይታይ፣ ንዓኻ ምግልጋል ጎይታይ፣ ናይ መጨረሽታ ምርጫይ፣ ንዓኻ ምእዛዝ ጎይታይ፣ ንዓኻ ምእዛዝ ጎይታይ። ኣትየ ተጸዊዐ ብእግዚኣብሔር፣ ብኢየሱስ ረኺበ መሰል ውልድነት፣ ከም ቆጽሊ ኣውሊዕ ተተኺለ ቤቱ፣ ክነብር እየ ዘላለም ኣብ ቤቱ፣ ናይ መጨረሽታ ምርጫይ፣ ንዓኻ ምግልጋል ጎይታይ፣ ንዓኻ ምግልጋል ጎይታይ፣ ናይ መጨረሻ ምርጫይ፣ ኣብ ቤትካ ንምንባር ጎይታይ፣ ኣብ ቤትካ ንምንባር ጎይታይ። ኣትየ ተጸዊዐ ብእግዚኣብሔር፣ ብኢየሱስ ረኺበ መሰል ውልድነት፣ ከም ቆጽሊ ኣውሊዕ ተተኺለ ቤቱ፣ ክነብር እየ ዘላለም ኣብ ቤቱ፣ ናይ መጨረሽታ ምርጫይ፣ ኣብ ቤትካ ንምንባር ጎይታይ፣ ኣብ ቤትካ ንምንባር ጎይታይ፣ ናይ መጨረሻ። ኣሜን። እስኪ ካብ ዘለና ሓፍ ክንብል ኢና፣ ኣምላኽ መስገን። ንዓኻ ንምስዓብ ጎይታ። እቶም ትኽእሉ ሓፍ ንብል ኢና። ንዓኻ ንምስዓብ ጎይታ ብሽም የሱስ ይጽሊ። ናይ ደቅኻ መቐረት ይውጻእ። መኣዛ ወደይ ከምታ እግዚኣብሔር ዝበልካ መኣዛ ይጽሕፍ እዩ፣ እግዚኣብሔር ቅዱስ መኣዛ ደቅኻ ይውጻእ። መኣዛና ክሕዝ ዝመጽእ ናይ ጸልማት ሓይሊ ይሰበር። ብሽም የሱስ ክፉእ ዘበለ ይወቓዕ። ማእኸልና ምኽርኻ ይኾን። መንፈስካ ብሓይሊ ይግዛእ። ጸልማት ዘበለ ይሰበር። እግዚኣብሔር ሎሚ እውን ኣይተቐየርካን። ኣብ ማእኸልና ህያው ኢኻ። ሓይሊ ሕማም ንገንሖ ኣሎና። ሓይሊ ሕማም ንገንሖ ኣሎና። እስከ ስለ ሓደ ሰብ ነጊርኒ፣ ስለ ማማ ጽገ ትበሃል ንበዓልቲ ቤቱ ቀሺ ተኽለኣብ፣ ቀሺ፣ እዋ፣ ክንጽልየላ ኢና፣ ሓሚማ ኣላ ኢሎምና ኣለዉ። ክንጽልየላ ኢና። ሕማም ዘበለ ካብ ልዕሊኣ ክለዓል ኩሉ ሰብ ይጸሊ። ኣምላኽ መስገን። ሓይሊ ሕማም ይሰበር። በዓል ቤታ ነዊሕ እዋን ተኣሰረ እዩ። ንሳ ኸዓ ሓሚማ ኣብ ሆስፒታል ኣላ። እስኪ ፈውሲ ይኸውን ክንጽሊ ኢና። ኣምላኽ መስገን። ሌል ሃሩ ሃባ ግላሃና ግላሃና ሸል ሂል ሃላ ሃላ ባላ ለሎስ። ኩሉ ሰብ ይጸሊ። ሌል ሃሩ ሃባ ግላሃና ግላሃና ሸሂና ሃላ ለሎስ። ሌና ሃባ ሃሉ ሃባ ግላሃና ሸሂና ሃላ ሃላ ሃና መስ። ሌል ሃላ ሃላ ሃና ግላሃና ሸሂና ሃላ ለሎስ። ጸሊ ቅዱሳን። ፈውሲ ይኹን ኢልኩም ጸልዩ። ሌል ሃሩ ሃባ ሃሉ ሃማ። ሌል ሃሩ ሃባ ሃሉ ሃማ ለሎስ። ኣምላኽ ይኽእል እዩ። ፈውሲ ይኹን ኢልኩም ጸልዩ። ሌል ሃሉ ሃባ ሃሉ ሃባ ሃና ለሎስ። ሕማም ይለዓል በልዎ። ይለዓል በሎ፣ ጸልዩ። ሬባ ሃላ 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 ብርሃ መግሃና ሸሂን ሃላ ሃላ ለሎስ። ሬማ ሃላ ብርሃ መግሃና ሸሂን ሃላ ለሎ ሃና መስ። ሬማ ማካ ሃላ ሃባ ሃላ ብርሃ መግሃና ሸሂን ለሎስ። ሬማ ሃላ ብርሃ ሃላ ብርሃ ለሎስ። ሌል ሃላ ሃባ ሃላ ሃና መግሃና ሸሂን ሃላ ለሎስ። ሌል ሃላ ሃባ ሃላ ራማ ማስ። ጸልዩ፣ ጸልዩ፣ ሕማም ዘበለ ይለዓል በሎ። ሕማም ዘበለ ይለዓል በሎ። ሌል ሃላ ሃባ ሃላ መግሃና ሸሂን ሃላ ለሎ ሃና መስ። ሌል ሃላ ሃባ ሃላ መግሃና ሸሂን ሃላ ለሎስ። ሌል ሃላ ሃባ ሃላ ሃባ መግሃና ሸሂን ሃላ ለሎስ። ኡር ሃባ ሃላ ሃባ መግሃና ፈውሲ ይኾን፣ ፈውሲ ይኾን። ኣሜን። ብሽም የሱስ ንጽልና ፈውሲ ይኾን። ጸልማት ዘበለ ይለዓል፣ ፈውሲ ይኾን። ሓይሊ ሕማም ይሰበር። ካንሰር ይለዓል፣ ሓይሊ ሕማም ይሰበር። ፈውሲ ይኾን፣ ፈውሲ ይኾን፣ ፈውሲ ይኾን፣ ፈውሲ ይኾን፣ ፈውሲ ይኾን። ጸልማት ይለዓል፣ ይለዓል ጸልማት ሎማዓንቲ። ፈውሲ ልኢኽና ሎማዓንቲ። ፈውሲ ይኾን። ብኢየሱስ ስም ብርሃን ይኾን። ጸልማት ዘበለ ይለዓል፣ ጸልማት ዘበለ ይለዓል። ኣሜን። ጎይታ ይጽሊ ኣለኹ፣ ሕማም ዘበለ ካብ ማእኸልና እውን ይለዓል። ሕማም ሕቖ ይለዓል። ሕማም ኩሊት ይለዓል። ሕማም ድቃስ ምስኣን ይለዓል። ሕማም ርእሲ ይለዓል። ማእኸልና ፈውሲ ይኾን። ኢድካ ትሕለፍ ሎማዓንቲ። ናይ ፈውሲ ጸጋ ይሕለፍ። ኢድካ ትሕለፍ። ሕማም ዘበለ ይለዓል። ሕማም ዘበለ ይለዓል። ሕማም ዘበለ ይለዓል። ኣሜን። ጎይታ ብሽመይ ስለ ደቅኻ ይጽሊ። ብርሃንካ ቅልቅሞም ይሕለፍ። ማእሶም ይውጻእ። ካብ መንገዶም ዕንቅፋት ዘበለ ይሰበር። ጸልማት ዘበለ ይሰበር። ክፉእ ዘበለ ይሰበር። ኣጋንንታ ምኽሪ ይሰበር። ካብ ሓይሊ ናብ ሓይሊ ይኺዱ። ካብ መጎስ ናብ መጎስ ይኺዱ። ካብ ክብሪ ናብ ክብሪ ይኺዱ። ሓይሊ ዘበለ ይኾን። ሓይሊ ዘበለ ይኾን። ሓይሊ ዘበለ ይኾን። ሓይሊ ዘበለ ይኾን። ሓይሊ ዘበለ ይኾን።